ብኽንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐን ክሽፎን ሰይዶምልክምሽ? ጽሬቱ ዘይሓለወ ክዳን በጺሕካ ሓቀይ? ዝኣዘዝኩሞ ክዳን ሕላፍ ውራይ በጺሕኩም ዶ? ኢሳ ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመሚ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። እንታይ እዩ ዝግበር ዘሎ ኣብዚ ዓዲ? ኣንታ እዚ ጌርኩም እንደሞ በለና። እንታይ ከ ዘይትገብሩ ብዙሕ ብዙሕ ትገብሩ ኣለኹም። እንታይ ማለት እዩ ኸ ባህላዊ ሕራስ ኢልካ ዘረባ? እሳስ ሓቅኻ ኢኻ። እንታይ ማለት እዩ ባህላዊ ምሕራስ ኢልካ ዘረባ? ሓቅኻ እኳ ኢኻ። ዋ፣ እሞ እንታይ ሓቅኻ ሓቅኻ? እንታይ እዮም ዝገብሩ ዘለዉ ኣቦይ በርሀ? እንታይ ማለት እዩ ብገዛ ምሕራስ ሕክምና ዘይኮኑ? ጽቡቕ ኣለኻ፣ እዚኣ እንዲና ንብል ዘለና እሞ። እዚኣ እኮ እየ ዝብል ዘለኹ ዝወደይ። ኣነ እኮ ዝሰምዐኒ እየ ስኢነ እምበር እዚኣ እየ ዝብል ዘለኹ። እሞ ኢልኩም ሱቕ ተበልኩምሲ እንታይ ትርጉም ኣለዎ? ኣብ ተግባር ዘይተውዕልዎ ከኣ እብለኩም ኣለኹ ኣነ። እሞ ተሓባቢርና እንዶ ኣብ ባይቶ ነውድቆ። ኣበይ ናይ ባይቶ? ኣብ ባይቶ ዓዲ እምበር ኣበይ ደኣ? ኣብ ባይቶስ ግርም ኣይኮነን፣ ግርም ኣይኮነን ኣብ ባይቶ። ኣበይ ደኣ እሞ ከነውርዶ ደሊኻና? ዋ፣ ሓቂ ዘረባ እኮ እቲ ኣተሓራርሶም ጽፉፍ እንድዩ፣ ግን ቆልዑ ጎድኡ ኣለዉ ኸኣ። ዋ፣ ኣበይ ደኣ እሞ እቲ ጽፈት፣ ቆልዑ እንድሕር ድጉድኡ ኣለዉ? ኣብቲ ኣዋጻጽኣ ስብለኩም፣ ኣብቲ ኣዋጻጽኣ ግርም እዮም ዘውጽዎም። ዋ። ኣብ ደገ ድዮም ዝህሰይዎም ዘለዉ፣ ዋላስ ኣብ ውሽጢ ድዮም ከይረኣይዎም ዝሃስይዎም ዘለዉ? ኣብኣ እያ ዘላ እታ ጠንቂ ሕጂ። ዋ፣ ነይረ ድየ ኣነ ደኣ የተሓርሶ ድየ? እሞ ትሓትዎም፣ ትሓትዎም ከኣ። እሞ ንኽሕተትሲ ባይቶ ነውርዶ እኳ እየ ድብል ዘለኹ። ኣብ ባይቶ ተወሪዱ እቲ ምሕራስ ክኽልከል እንድዩ። እንታይ ዲኻ ደሊኻ ዲኻ ኣለኻ? ተተኸልከለ እምበር ግርም። ኣነ እቲ ምሕራስ ኣይኮንኩን ክኽልከል ደልዮ። እንታይ ደኣ? በርሀሲ ካብቲ ምሕራስ ክእለ እየ ደልዮ። ዋ፣ እቲ ምሕራስ ከበይ ይኹን ሽዑ? እቲ ምሕራስ ዳ በዓል ንሕና ኣለና እንዶ፣ ንበዓል ንሕና ትገድፉልና እቲ ምሕራስ ዳ። ስብሃት ለኣብ። እስኻ ኸኣ ከተሕርስ? ዋ፣ እንታይ ጸገም ኣለዎ ድዩ? እንታይ እሞ ፍሉይ ምስጢር ከይህልዎ እዩ? በርሀ ሕርስ እንዶ ኣሎ ዶ? ዋ፣ ኣንታ ከመይ እዩ ቀሊልኩም ደሎ እዚ ህይወት ሰብ? ኣንታ 9 ወርሒ ሙሉእ እኮ እየ ናብ ከብደን ድጸሮ ኣንታ። ኣንቱም እሞ ወላ ሓንቲ ጣቋ የብሉን እብለኩም ኣለኹ። ናይ በርሀ ኣተሓራርሳስ ወላ ሓንቲ ፍልይነት የብሉን። ኣብኣ ከሎ ፍልይ ኣቢሉ ስሕብ ኢሉ እዩ ዘውጽኦ። ካልእ እንታይ ኣለዎ? ጣቋ ስለ ዘይብሉሲ ሕክምና ንግበሮ ምሕራስና ከኣ እብል ኣለኹ ኣነ። ኣንታ ንዓና እንዶ ግደፉልና፣ ንዓይ እሞ ግደፉለይ። ኣነስ ከመይ ኣተሓራርሳስ ባዕለይ ከርእየኩም እየ። ናይ በርሀ እኮ ኣርባዕተ ቆልዑ ይሕርስ። እቶም ሰለስተ ሻዕ ንሻዕ ጉዱ። እቲ ሓደ ኸኣ ቅንይ ኢሉ የርክቦም። በቃ፣ እሞ እስኻ ኸ ደኣ እንታይ ኢኻ ክትገብር? እንታይ ፍሉይ ነገር ሒዝካ ኢኻ ክትመጽእ እስኪ? ፈትኑኒ እንዶ፣ ፈትኑኒ ክትርእዩኒ ኢኹም ሽዑ። ብህይወት ሰብ ክንፍትነካ? ፈትኑኒ እንዶ፣ እንታይ ጸገም ኣለዎ ድዩ? ፈትኑኒ ከርእየኩም እየ ሽዑ ከመይ ምዃኑ ኣተሓራርሳ። በስመ ኣብ ወወልድ ወመንፈስ ቅዱስ፣ መዓዲ ደኣ ተጸይቓ እንድያ። እያ፣ እንታይ ክብለካ ደልየ ኣለኹ መስለካ? መን ኣላ መላእ ኣብዚ ከባቢ? መላእ? መላእ፣ መላእ ሲ መላእ። ዋ፣ ኣታ መጀመርታ መላእ ኣይበሃልን፣ ነብሰ ጾር እዩ ዝበሃል። ኩሉ ሓደ እቲ ንሱ፣ እቲ ንሱ፣ ቆልዓ ምህላው ኣብቲ ከብዳ እዩ እቲ ቁም ነገር። ክላ ሱቕ በል። ኣንታ ሽሙ ጥዒኻ ዘይፈለጥካዮሲ ከተሕርስ ከኣ ንስኻ? ደሓነይ ንሱ እሞ፣ ንሱ ከርክበሉ እንዴ ደሓን። ሕጂ ኣብዚ ከባቢ መን መላእ ኣላ ጥራይ ንገሩኒ። ናይ ሰይተቦይ ሰመረ ሒዘያ እየ። ኣብኣ ተንከስ ከይብሉኒ ሓደ ኣጠንቅቖም ኣቦይ በርሀ። እሞ ካልእ ተላ ንገሩኒ። ላም ዳቦይ ገብረኣብ ኣላትካ? ኣንቱም ኣያ ላም ኣይኮንኩን ደልየ፣ ሰብ እየ ደልየ፣ ሰብ። እንታይ ኢኻ ክትገብር ሕራይ እስከ ነገርኩኻ እስኪ፣ ትርሓስ እውን ኣላትካ እስከ፣ ትርሓስ ኣላትካ። ኣንቱም ኣያ ዘረባ ካብ ኣምጻኹምሲ ኣቦይሲ ሊቅ ክትከውን ኢኻ እዩ ዝብለኒ ነይሩ፣ ሊቅ። ሊቅ? ሊቅ ዋ ሊቅ ክትከውን ኢኻ እዩ ዝብለኒ ነይሩ። እዚ ሊቅናስ ሕጅስ ናብቲ ምሕራስ ዶ ወስደኒ ኸውን? ኣታ፣ ኣታ፣ ኣታ ክንደይ ትሰንፍ? እንተኾይነ ዝሰንፍ። በርሀ ገይርዎ ኢልና ደይተሓጎስናሉሲ፣ ንስኻ ኸኣ ተወሲኽካ ኣቲኻ ዓዲ ከተጽንታ፣ ኣታ እንታይ ኢኹም ትኸዱ ኣለኹም ኣቶም ዓዲ? በርሀ ዓዲ ሙሉእ እዩ ኢሉ ረጊምዎ። ንዓይ ግን ምርቓ ወለዲ ኣለኒ። ካብ ብንእስነተይ ምርቓ ወለዲ ተገዲፍኒ ይፈልጥኒ። ኣብዛ ሕርሲ ኸኣ ክርእየኩም እየ። ምርቓ ወለዲ ከመይ ምዃኑ ክርእየኩም እየ። ዶ? እወ። ኦኮ፣ ኣነ እየ ኣዕቢደ ዘለኹ፣ ምስ ዘይጥዑይ ምዝራበይ። ክብረት ሃበለይ ዝወደይ ማዓረይ፣ ግን ከተሕርስ ኢልካ ከይትሓስቦ፣ ኣብ ባይቶ ክዛረበላ እያ እዛ ዘረባ እዚኣ፣ ኣሕልፈኒ ግዳይ ክኸይድ። ኣያ፣ እታ ሰበይትኹምሲ፣ እቲ ከብዳ ደሓን ድዩ? እንታይ? እቲ ከብዳስ ደሓን ድዩ? ኣሜባ ገለ ድዩ? እታ ኣረጊት ሰበይቲ? ዋ፣ እንድዒ፣ እቲ ከብዳስ ኣጋውሉና ይመስል ኢለ። ከይሓልፈና ኸኣ እያ፣ ከይሓልፈና። ኣጢዕኻ እኮ መን ጠንስ መን ሓርስ እኳ ዘይፈለጥካ ዝወደይ፣ ኣይከኣልካያን፣ ኣይከኣልካያን፣ ኣይከኣልካያን ኣለኒ ዝወደይ፣ ኣለኒ። ምኸብቶም ደቅኹም ገለኸ? ዋይ፣ ዓድስ ሓንጊዳ እያ። ሎምዘበንስ ሓደ እያ ትወልድ እያ። ሓንቲ ሰበይቲ ከይሐረስኩስ ደቂሰ ማለት ዘበን። እወ፣ ከመይ ኣለኹም ከ? ደሓን ዲኹም? ኢና ብረ፣ ደሓን ኢና። እግዚኣብሔር ይመስገን። ደሓን ዲኻ? ዓድስ ፈትየዮ፣ ሓቂ ዘረባ ፈትየዮ። ዓዲ ከሞ ፈትያትካ ዶ? ፈትያትካ ዶ ዓዲ? እንታይ ተረኺቡ? ዋይ፣ ጠርሽካዮ እንዲኻ ሰብ። እንታይ ገይረ? ዋ፣ ብረ፣ ተወዲኦም እኮ ህፃውንቲ። ሓደ ቆልዓ ዶ ይወፅእ? ዋ፣ እሞ እሱ ደኣ እሞ ካብቲ ዒሕታ እኮ እዩ፣ ናይተን ኣንስቲ ዒሕታ እዩ እምበረ፣ ካብቲ ምሕራስ እኮ ኣይኮነን እቲ ችግር። ዋ፣ ናይ ምንታይ ዒሕታ? ዋ፣ ጓል ኣንስተይቲሲ ክትደፍኦ እኮ እያ ዘለዋ፣ ነቲ ቆልዓ እንድሕር ኣብ ምሕራስ በፂሓሲ ክትደፍኦ እዩ ዘለዋ። ዒሕ እናበለትሲ ክትንውንዎ እዩ ዘለዋ እኮ፣ ኣይሓሽኩምንን እኮ ዘለኹ። እምበርከ ትኾና ዲኻ? ዋ፣ ውርሻ እንድያ እዚኣ ደኣ። ኣደይ ከመይ ዝበለት መሕረሲት ነይራ መሲልኩም፣ ሓቂ ንምዝራብ። ኣደይ ዝሓዘታ ነብሰ ጾር በሎኽ፣ በሎኽ፣ በሎኽ እያ ትብሎም ነይራ። ደሓር እቶም ኣሕዋተይ ንዑ እዛ ውርሻ ሓዝዋ ምስ በለቶም ኩሎም ኣቕቢጮም። ኣነ ብህፃነይ ከለኹ መሰደይ እንድየ ድኸይድ ነይረ፣ ነዛ ሕርሲ ጥዕይቲ ገይረ እየ ፈሊጠያ ክገርመካ። እወ፣ ባዕለይ ሽዑ፣ ባዕለይ ሕጂ ውርሻ እንድያ። በቃ? እወ። ኣበይ ደኣ እሞ ኣሎ? ኣበይ ደኣ ኣሎ? ኣርባዕተ በጺሕና ኣብዛ ዓዲ። ሓደ ዝኸውን ቆልዓ ግን ኣይረኣን። እወ፣ ሕጂ እንታይ ድዩ መሲልኩም? እዚኣ ከማኽረኩም እንዳሓሰብኩ እንድየ ሓቂ ዘረባ፣ ባይቶ ኣኪብኩም ከማን ክነግሮም ኣለኒ ነዛ ዓዲ። ኣብቲ መጀመርታ ኣብቲ ኣጠናንሳ እዩ ዘሎ እቲ ጸገም። ኣጠናንሳ? እወ፣ እወ። ኣጠናንሳ ደኣ እንታይ? ሓዝኑ እንዶ፣ ሓዝኑ። እወ፣ ርኢኻ ኣለኻ፣ ኣብ ጥሪ ዶ ይጥነስ የለን እቲ ቆልዓ። እታ ነብሰ ጾር ከይፈለጠት ፈቖዶ ጓይላ። ድዕድዕ ትብል ዶ የላን ኣብቲ ጓይላ። ይብቆጽ እቲ ቆልዓ፣ ኣብ ውሽጢ ከሎ ይብቆጽ። ኣይቀውምን። ኣይቀውምኒ፣ ከመይ ኢሉ ክቀውም? ከመይ ኢሉ ክቀውም? ኣብ ቀውዒ። ካልኣይ፣ ኣብ ቀውዒ። ኣብ ቀውዒ እንድሕር ደኣ ቆልዓ ተጠኒሱ፣ ፈቖዶ ዓውዲ፣ ፈቖዶ ማዕጺድ፣ ፈቖዶ ሰከም፣ እታ ነብሰ ጾር ይቆመላ ዶ ኢልኩም ትሓስቡ? ኣይቀውምን እዩ። ኣይቀውምን እዩ፣ ይዕዘር እዩ። ካልኣይ፣ ኣብ ሓጋይ፣ ሓጋይ፣ ሓጋይ ህሮርማ ፀሓይ ከሎ፣ ህፃን እኮ ማህፀን ከሎ ልክዕ ከም ልኻይ እኮ እዩ፣ ይመክኽ እኮ እዩ፣ ይመክኽ እኮ እዩ፣ ኣይቀውምን እዩ። እወ፣ ኣብ ክረምቲ ኸ፣ ኣብ ክረምቲ ኸ ዝገደደ ላኼታ እንዲ ጭቃ እንዲ ጭቃ ከመይ ቢሉ ክሕዝ ቆልዓ? እዚኣ እታ ፀገም ዘላ ኣብዛ ዓዲ፣ ኣፅኒዐያ እየ። በርሀ፣ ዓመት እኮ መወዳእኻያ። ወዳእኻያ፣ ናበይ ደኣ እሞ ክጥነስ ቆልዓ? እወ፣ ሳንዴ ደኣ ኣስተምህሮ ክገብረሎም ደልየሲ፣ እቲ ዓዲ እክብ ኣቢልካ፣ ኣበየናይ ሰዓት፣ ኣበየናይ ወቕቲ፣ ኣብ ናይ ፍርቂ ለይቲ ዶ ይሓይሽ፣ ኣብ ናይ ፋዱስ፣ ኣበየናይ እዩ ክሕዝ ደለዎሲ፣ ኣብኡ ኢና ክንዘራርብ። ክገርመካ፣ ኣብዛ ጎደቦ ዓዲ ብኣሞይ ተጸዊዐ ከይደ ነይረ። መናቱ እዮም መጺኦም። ብሓንሳብ መናቱ መጺኦም፣ ብእግሮም እዮም መጺኦም። ኣብቲ ውሽጢ እትው ቢለ ግምጥል ግምጥል ነቶም ቆልዑት ግምጥል ብርእሶም ብሎኽ ብሎኽ ኣካ ኣካ ዕምበባ ዝመስሉ ቆልዑት። ገርመካ እዩ። መንፈስ ቅዱስ። ኣበይ ገምጢልካዮ? ኣብቲ ውሽጢ፣ ኣብቲ ውሽጢ ገምጢለዮ። ወላ ሱቕ በል። ኣይሓቆም እንድዮም ዳ እዞም ቆልዑት ከይቆሙ። ዋ። ብረ፣ ኣላጋጭ እንዲ ደኣ እዚ ትገብሮ ዘለኻ? ክንዲ ደድሓንኩልኩም ኣንስትኹም ክንዲ ዝጸርኩልኩም ሲ ትዛረብ ኣለኹም? ኣንታ ኣንስቲ እንታይ ይገብራ? ቆልዓ ዶ ኣውጺኻ ኢኻ? ኣደዳ ጓሂ ጌርካየን ኣለኻ። ኣይፋሉን። እተን ብዓባየን እሞ ይጽናሓ። ህጻን ደኣ ንኣሽቱ እንድየን የርክባሉ እንድየን። ኣንታ፣ ኣንታ ኮንኩም ኢኹም ኣንታ፣ ኣንታ ክንደይ ትስስዑ ኢኹም ኣንታ። ኣርባዕተ ጠፊኦም ኢልኩምሲ፣ ዋ፣ ኣንታ እንታይ ኮንኩም ኣንታ? ኣርባዕተ እሞ ቀሊል ድዩ? ኣርባዕተ ትንፋስ ቀሊል ድዩ? ወይለከ፣ 9 ወርሒ እኮ እዮም ተሰኪሞምና። ወባ እንድያ፣ ኣብኣ እኮ ኣብታ ናይቲ ሓንቲ እኮ፣ መጀመርታ እውን ተረዲእኒ ነይሩ። ሓቂ ዘረባ፣ መጀመርታ እዚ ቆልዓስ ህርመት ልቡስ ውሒዱ ኣሎ ይብላኒ። ህርመት ልቡ። ዋ። ድግትኡሲ ውሒድኒ። ኣበይ ኮንካ ኣስተውዒልካሉ ህርመት ልቡ ደኣ? ኣንታ፣ እዚ እኮ እዩ ጸገምኩም። ፍሉጥ እኮ እዩ። ጓል ኣንስተይቲ ኣብ ገጻ እኮ ኢኻ ተለልያ። ኣብ ገጻ ኢኻ ተለልያ። ኣብዚ እንድሕር ደኣ ሒዝካያ፣ ወዲእኻ ኣለኻ። ኣብኣ ከለኻ ትፈልጣ ትኽእል ኢኻ። ኣብዝን ኣብዝን፣ ዋ። ከመይ ገይሩ ተራኺቡ? ዋ፣ በረ። ደሓን እንታይ ክትገብር? ኩሉ ግዜ ክሕርስ ከለኹ ክጽውዓካ እንዴ? ኣብ ነፍሲ ወከፍ ምሳይ ትርኢ ምሽ? እዚኣ ከምዚኣ እያ ክብለካ እያ። ፍሉጥ። ሕጂ እዛ መርዓት ጠኒሳ ደላ እያ ዝጽበያ ዘለኹ። ፍሉጥ ወይ ወዲ ወይ ጓል ክትሓርስ እያ ብእውነት። ወይ ወዲ ወይ ጓልስ ግድን ክትሓርስ እያ። ወይ ወዲ ወይ ጓል። ዋ። ካብኡ ወጻኢ ዳ እንታይ ክትሓርስ ደሊኻያ? ኣየኸ። እንስሳ ትሓርስ ሰብ ኣላ ድያ? ኣታ ኣይፈለጥካያን ደለኻ ኣታ። ገሊአን እኮ ሚስጥር እኮ። ዋ። ሚስጥር ኣይንገርን እምበር፣ ሓንቲ ሰበይቲ እንታይ ድያ ሓሪሳ? ነገርኩኹምን። ኢሉ። ኩላ ሱቕ በል። እወ። ዋ። ማድጊ ኢኻ ሓሪስካ? ሰብ እያ፣ ግን ኢሉ ሓሪሳ፣ ኢሉ። ኣነ እውን ፋሕፋሕ ኢልንስ፣ እዛ ሰበይቲ ደኣ ጭራ ድህልዋ ደኣ ኸውን ኢለ ሃሰው ተበልኳ ሰብ ኮይና ጸን። ሓደ መዓልቲ እውን ክነግረካ፣ መርገም ነይርዋ ኢሎም እዮም ዝዛረቡ እምበር፣ ኩርኩር እኮ እያ ሓሪሳ። ሕጂ ካብኡ የድሕንካ ሰበይትኻ፣ ኩርኩር ከይትወልደልካ ከዓ ክትፈርሕ ኣለካ። ክብረት ሃበለይ በርሀ ሓወይ። እወ፣ እወ። ክብረት ሃበለይ። ድሕሪ እዛ ሕጂ እዛ ምሕራስ ግደፋ ኢኻ። ኣብዛ ሕክምና ኣላ እንዳ ኣብዛ ጎድቦ። እወ። ኣብኣ ኢና ንሕርሰን በርሄ። እዚኣ ግናይ፣ እዚኣ ብእንጀራ ሰብ ምጽዋት እያ። እዚኣ ትገብርዋ ዘለኹም ብእንጀራ ሰብ ምጽዋት እዩ። ብህይወት ሰብ እንዲኻ ትጻወት ዘለኻ፣ ወይለከ። ሓንቲ እንታይ ድያ ሓሪሳ? ዋ፣ ደሓረሰት ትሕረስ። ዋ፣ ችድ፣ ችድ። ጠበቕ እንድያ ሓሪሳ። በስመ ኣብ መንፈስ ቅዱስ። ምሉቕ ክብል ከሎ መንበስብስ ጠሰቕ ኣብኣ። ችድ፣ ችድ። ጠበቕ ደኣ ክትሓቁፍ ኮይና። ከምዚኣ ጌርካ ኢኻ ተፍርሖ እምበር፣ ካብዛ ስራሕ እኮ እዮም ክኣልዩኒ ደልዮም እዞም ዓዲ። ዋ፣ ቆልዓ ደኣ ሎሚ ጉዳእካ ጽባሕ ትትክኦ። ህኮት፣ እዛ እንጀራይ ክኣትወኒ እንታ። ከምዛ ዓርከይ፣ ኣይጠፊኻኒ እንዲኻ? ጠፊእካ፣ ጠፊኻኒ፣ ወጠፊኻኒ። እግዚኣብሔር ይመስገን፣ ደሓን እዩ። ስራሕ ከመይ ኣሎ? ስራሕ ደሓን እዩ፣ ግን ምቋም ኣብይኒ፣ ምቋም ኣይቆመለይን። ኣይቆመ፣ ሓቂ ዘረባ ኣይቆመለይን። ኣነሲ ከምኡ ሰሚዐ እንደ መጺአካ ዘለኹ፣ እንዳ በርሀ ዓርከይ። ዋዕ፣ ቆልዑ እኮ ወዲእኻ እዮም፣ ህፃናት ተወዲኦም። ዋው። እዚ ሰብ እዚ ዝገበርኩም ገይርኩም ምኸሩልና፣ ምኸሩ ዓርክኻ እዩ እሞ ምኸሩ ኢሎም ኣለዉ። ተጠንቀቕ፣ ኣታ ወረ ገሊኦም ዝሓስቡ ዘለዉ። ዋ፣ ስማዕ እንዶ ክነግረካ፣ ኣነ እኮ የሕራሳይ እምበር ዕድመ ዓዳላይ ድየ ኣነ። ኣነ ዝመፀ ቆልዓ ይቕበል እምበረ፣ ኣነ ዕድመ ዶ ይዕድል እየ? ኣይ፣ እሱ ደኣ በይዕድልካ ክትረኽቦ፣ እሱ ኣይትረኽቦን ኢኻ። እሞ እሱ ስራሕ ናይ ፈጣሪ እዩ። እወ። መጀመርታ እታ መርዓት እንቋዕ ብሰላም ተገላገለት ትብል። ኣብኡ ኢኻ ትብል። ንሱ ህፃን ዳ የርክቡሉ እንድዮም፣ ህፃን የርክቡሉ እንድዮም። ዓባ። በርዓከ፣ እሞ ዘዝተወልደ፣ ዘዝተወልደ፣ ሓራሳይ ክኢላይ እንዳብልካ ዝኹሉሲ፣ እሞ እንታይ ድዩ መሲልካ? ሓደ ቆልዓ እኳ። እንታይ ድዩ መሲልካ ክነግረካ? ሃየ። ንስኹም ነዘን ኣርባዕተ ሓሙሽተ ቆልዑት ኢኹም ትርእዩ ዘለኹም። መሳርሕቲ ኣለዉ ኣብዚ ጎደበታት፣ ንራኸብ እንዲና ነዕልል። እወ። ክንደይ ድዮም ዝጉድእዎም? ሓደ 25 30 እኮ እዮም ዝጉድእዎም። እ? ወዲእኹምና። እ? ወዲእኹምና። ወዲእኹምና። ኣነ ደኣ ይጸንሑለይ እንድዮም፣ ሓደ ሰሙን እኮ ይጸንሑለይ። ናቶም እኮ ኣብ ዝኾነ ዓዲ እኮ ዝበኮ ቆልዓ እኮ እዩ ተሳኢኑ ዘሎ። እወ፣ ዋ፣ እሞ ንዓባ። ኩልኹም ሓደ፣ ዘይናትካስ ሞቱ፣ ድሕሪ ሰሙን መይቶም፣ ድሕሪ በዓልቲ መይቶም፣ ኩሉ ሓደ፣ ትሞት ሞት እንዳኣሉ። እሞ ኣነስ እንታይ እየ ደገበርኩ፣ እንታይ እየ ደገበርኩ? እስኪ ክነግረካ ኣነ። መጀመርታ እቲ ቆልዓ ክቐውም እኮ ኣብ ኣሳርራ እዩ። ንዕባ፣ ንዕባ። ዋ። ኣብ ኣሳርራ ኣይኮነን፣ ኣታ በርህ ዓርከይ። ኣታ ዘይትገድፎ እዚ ስራሕ እዚ። እንታይ ክሰርሕ እሞ? ሓረስካ ትሓርስ፣ ከመይ ዝበለ ጎልጎል ዓደቦኻ እናሃለወካ፣ ሓሪስካ ትበልዕ። ዋዕ! ኣይ፣ ኣነስ ብነብሰይ ከኣ ናይ ጉልበት ስራሕን እዚ ርሕቕ ኢልካ ምኻድን ኣይፈቱን እየ፣ ሓቂ ዘረባ። ኣይፈቱን፣ ኣይመባልዕን። ሓቂ ዘረባ። ኣይተሃልኽን ኢኻ። ኣብ ሓደ ዓዲ ማምሆይ ከይደ ነይረ እኮ። ከይደ ነይረ እኮ ኣብ ሓደ ዓዲ። ተጸዊዐ፣ እሱ እዩ ክኢላ ተባሂለ ተጸዊዐ። ተጸዊዐ። እታ መርዓት ኣብኣ ከላ ወዲ ተገላጊላ። ወዲ ውፂና። ኣንታ በርህ ዓርከይ፣ ወይ ወዲ ወይ ጓል እያ ክትወልድ እምበር እንታይ ደኣ ክትወልድ ደሊኻ? ዋዕ! እንታይ ዓይነት ወዲ ወሊዳ ደይ ትብል? ሕራይ፣ እንታይ ዓይነት ወዲ ወሊዳ? እቲ እንስሳ ሓርማዝ ይመስለኒ፣ ሓርማዝ ወሊዳ። እንስሳ? በስመ ኣብ ወወልድ ወመንፈስ ቅዱስ። ኣንታ በርሀ? የጋጥመካ እኮ ይኸውን። የጋጥም ከምኡ ኸዓ? እወ፣ ሕጂ ሲ፣ ህፃን ይሓይሽ ሓርማዝካ ምውላድ፣ እንታይ ይሓይሽ? ተተኻኢሉ እባ ህፃን ካባ ጥዑይ ህፃን። ዋ፣ ንስኻ ናይ እንስሳ ሓራሳይ ዲኻ ዋላ ናይ ሰብ ኢኻ? ናይ ትረኸብክዎ፣ ናይ ትረኸብክዎ፣ መላእ ትረኸብክዋ ስቕ ኢለ እየ ድሕሪ ሳዕኒ። ትረኸብክዋ። እሞ ይቆሙልካ ደለዉ፣ ናይ ሰቦም፣ ናይ እንስሶም ሲ። ኣብታ ምቋም እኳ እታ እሞ ኣብታ ምቋም እንድያ። ወዲእኻና እኮ። ዋ። ኣንቱም ሰባት፣ ጓሳ እኮ ሓላው ጥሪት ተሳኢኑ፣ ቆልዑ ተወዲኦም። ኣንቱም ሰባት፣ ንዓይ ኣይተማርሩን፣ ኣንቱም ሰባት። እሞ ንመን ደኣ? ንመን ደኣ? ዓቕሊ ከመይ ጌርና ንፈትሖ ሓቢርና ክንላዘብ ኢና። ምስዛ ዓዲሲ ሓቢርና ተላዚብናስ ከመይ እዩ ዝኸውን ዘሎሲ ክንፍትፍቶ ኢና። ኣብዚኣ ጥራይ ግዜ ሃቡኒ፣ ግዜ ሃቡኒ። እንታይ ክትገብሮ? ከረድኦም እየ ነቶም ዓድሲ፣ ክትምህሮም? ክምህሮም እየ። ከመይ ከመይ እዩ ዝኸውንሲ ክነግሮም እየ። እዚኣ ጥራይ ግዜ ሃቡኒ። ኣታ በርሀ ዓርከይ፣ ንስኻ ክትምህሮም? እወ። ኣነ ክምህር ኣይክእልን ድየ? ትምህር፣ ትምህር፣ እወ፣ ትምህር፣ እሞ ትምህር፣ እንታይ ደኣ ኮንካ ደኣ? ክንደይ እኮ ትምህር እኮ፣ እወ፣ በርሀ ዓርከይ። እወ። ቀሪባ ድያ እታ ሰበይትኻ ኸ? ነብሰ ጾር ዶ ርእየያ ሓቀይ? እወ፣ እወ። እሞ እንታይ ኢልካ? ዋእ። ዋእ። ብሩኽ መዓልቲ ግበረና፣ እወ። ብሩኽ መዓልቲ ግበረና። ብሩኽ መዓልቲ ግበረና። እወ። ሱዳ ግድብ ኢልካ? እወ፣ ባዕለይ ክሕርሳ እየ። ሕክምና እያ ትከታተል ዘላ፣ ሕክምና እያ ትሓርስ፣ ናተይሲ ግድብ ኢልካ። ኣይትሰከፍ ብናተይሲ። በዓል ንሕና ከለናሲ ናብ ርሑቕ ሕክምና ክትወስድዋ? ኣታ እወ፣ ወይ ደኣ እዚ ዓዲ እዚ ህዝቢ ዘይሰምዕ ኮይኑ እዩ እምበር፣ እንታይ ናባኻ ዘጽግዕ ነይርዎ? ከመይ ዝበለ ሕክምና እናሃለወና? ዶ? ዋእ! ወለ። ኣቲ ባህላዊ ምሕራስ ክትስርዝዎ ኢኹም ደሊኹም? ይሰረዝ፣ ይሰረዝ፣ ይትረፍ። ቆልዑ ተወዲኦም ደኣ እሞ እንታይ ሒዝና ክንተርፍ? እንታይ ትዛረብ ኣለኻ? ሱ፣ ሳዕቲ ሓቂ። ክብረት ይሃበለይ በል። ክብረት ይሃበለይ። የቐንየለይ። ሕራይ በርሀ ዓርከይ። የቐንየለይ። ዓዲ ወዲእኻ እንታይ ተሪፉ በርሀ ዓርከይ? ሓሪስካ ደኣ ብላዕ፣ ሓሪስካ። ዋይ። ሓሪስካ ብላዕ ዓርከይ እምበር ዓድሲ። ወዲእኻ ኢኻ ህፃናት። ዋዕ፣ ብሓደ ዓዲ። ኣንታ ስምዓኒ፣ እንታይ ኢና ንኸውን ዘለና? እዚ ነገር እዚ ንዓይ ምርዳእ ኣብዩኒ ኣሎ። ትሰምዕ ኣለኻ? ትማል ትማሊ ወደይ ጠፊኡኒ። ደቂ ካልኦት ጠፊኦም። እንታይ እዚ ነገር እዚ? ወደይስ ጠፊኡኒ። ዋ። እወ። ዝገርም እዩ። እሞ እንታይ ዝሓይሽ? ኣነ ዝገርመኒ ዘሎሲ፣ ዋ፣ ባህላዊ መሕረሲ ኢልካ ከሎ ድዩ? ኣነ እዚኣ ዘይትርድኣኒ ቋንቋ። ዓዲ ሙሉእሲ ነዚ ክንድንቁር ቁሩብ ነዚ ክንሓስብ ኣይንኽእልን ኢና? ትማል ትማል ጠፍአት መርዓት ርኢኻ ዶ ከመይ ዝኣመሰለት ቆልዓ? ከመይ ዝኣመሰለት እወ። እሞ እንታይ ዝኸውን ዘሎ እዚ ነገር እዚ? ድሕሪት ተሪፍና ኣለና። ዋ፣ እዛ ኣብ ጎደበና ዓዲ እኮ ባህላዊ መሕረሲ ዝበሃል የብላን። ሕክምና ተተኺልላ ኣብኣ ከይደን ይሓርሳ ኣለዋ። ኣየናይ ድሕሪት ከ? ድሕሪት ተሪፍና? ድሕሪት ዘይንተርፍ እንታይ ኮይና ንሕና? ንሕና ከ እዞም መናእሰይ ዓዲ ቁሩብ ኣይንሓስብን? ደቅና ነምህር ኣለና። ካብ ደቅና ዋላ ንሕና እንተደንቆርናስ ደቅና ከ ከመይ እዮም ድንቁሩ? ቁሩብ ነዚ ክነስተውዕል ኣይንኽእልን ንሕና? ምስትውዓል ኣብዩና ደሎ ንሱ እዩ። ደቅናን ኣንስትናን እንዳጠፍኣ ንሕና ነዚ ደይ ምሕሳብና እዩ ዘዛርበና። ኣብዚ ግዜ እዚስ ከመይ ኢሉ እዩ እዚ ሰብ እዚ የዕንዚዙና ዘሎ? ኣነ ዝገርመኒ ነገር እሱ እዩ። ገለ መድሃኒት ኣለዎ መስለኒ እምበሪ ከምዚ ኣይተራእየን። ክኸውን ኣለዎ። ስማዕ እንዶ ክነግረካ፣ ቆልዑ ዘይቆሙ ዘዝተጠንሰስ በቃ ስኢልካ ንብላሽ ዕዝር ዕዝር ዕዝር። እንታይ እዚ? ደቅና ንኸስር፣ ንሕና ንኸስር። ዓርከት፣ ክነግረካ ደኣ ሓደ መፍትሒ። እወ፣ ጽቡቕቲ። መጀመርያ ዓዲ ንኣክብ። ግርም። ዓዲ ኣኪብና ሓደ መፍትሒ ዓዲ ተምጸ መርሓባ። ግርም። እንተዘየምጸ ግን ኣነ ንስኻ ንገብሮ ኣለና። ኣብዚኣ እንድሕር ደኣ ሰሚርና ሓደ ነገር መፍትሒ ከነምጽእ ኢና። ኣነ ናበይ ኢና ኸይድና ዘለና፣ ናበይ ኢና ጠፊእና ዘለና ምርዳእ ኣብዩኒ። እሱ እንዲ ደኣ ትዝገርም ንስኻ 9 ወርሒ መስኪነይቲ ሰበይቲ ከብዳ ተቐብቂባ ሎሚ ጽባሕ እናበለት ከመይ ዝኣመሰለ ቆልዓ ክንርኢ እንዳተጸበናስ ዕዝር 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 ዕዝር። እዚ ልኡኽ ክኸውን ኣለዎ። ኣነ ኣመንክዎ ሰብኣይ እዚ ወዲ ዓድና ተመሲሉ ይጻወተላ እዩ ዘሎ። ሓደ ነገር ክንገብር ክንብል ኣለና። ካብዛ ዓዲ እንተዘይኣጥፊእናዮ ሰላም ኣይንረክብን ኢና። ክጠፍእ ኣለዎ እብለካ ኣለኹ። ጠልጠል ከብሎ እየ ኣነ። ኣነ ነግረካ ኣለኹ። ኣነ ቅሳነት ስኢነ ኣለኹ። ትዝክር ዲኻ ርሑቕ ከይከና ጓል ሓወይ? እወ፣ እዛ ቀጭን እዝክራ። ጓል ሓወይ። እዝክራ። ወይ ጓል ሓወይ፣ ወይ ጓል ሓወይ፣ ወይ ጓል ሓወይ፣ ወይ ጓል ሓወይ፣ ዘከረኒ እኮ፣ ወይ ጓል ሓወይ፣ ወይ ጓል ሓወይ። ንዓይ ተኮ ሕጂ ህድእ ምበል። ህድእ ኢኻ። ወይ እዛ ጓል ሓወይ፣ ከመይ ዝኣመሰለት ቆልዓ። ኣነ ስምዐኒ። ወይ ኣነ። ስምዐኒ። በኺኻ ዝምጻእ መፍትሒ የለን። ንረዳዳእ ኢና ዘለና። ንሓዋሩ መፍትሒ ነምጽእ። ኩሉ እኮ ጠፊእና። ኩሉ እቲ መፍትሒ እኮ ጠፊእና። እሞ ወይ ዝወደይ፣ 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 ወይ ዝወደይ። ንዓ ስምዓኒ በጃኻ። እንታይ ኢለ ክሰምዓካ? መፍትሒ እኮ ተሳኢኑ። ወይ ወደይ፣ ወይ ወደይ፣ ወይ ወደይ፣ ወይ ወደይ፣ ወይ ወደይ፣ ወይ ወደይ። ወይ ጓለይ፣ ወይ ጓለይ። ወይ ወደይ፣ ወይ ወደይ። ወይ እዛ ጓል ሓወይ ቅጭን። ዝውላዳ። ኣታ ስምዓኒ እሞ፣ ስምዓኒ። ከምዚ ኢልና መፍትሒ ኣይነምጽእን ኢና። ተረዳዲእና ኢና መፍትሒ ከነምጽእ ዘለና። እሞ እቲ መረዳድኢ ቋንቋ እኮ ጠፊእና። እንታይ ኢና ንገብሮ ጠፊእና? ዓዲ ንኣክባ። ከምዛ ዝበልናዮ ዓዲ ንኣክባ። ዓዲ ኣኪብና እዛ ምኽሪ እዚኣ ንሃባ። ብድሕሪኡ እቲ መፍትሒ ንብሎ ኸዓ ነምጽእ። ስማዕ፣ ሕጂ ክነግረካ ኣነ። ኣነ ተወዲኡኒ ዘሎ እዚ ነገር እዚ። ጽቡቕ። ከምዚ ዝበልካዮ ዓዲ እሞ ንኣክባ። እወ። ዓዲ መፍትሒ ተምጺኦምልና ጽቡቕ። ኣይኮነ ግን ኣነ ንስኻን ተመሳጢርና ንገብሮ ኣለና። በቃ፣ ንዓና። በቃ፣ ንዓና፣ ንዓና። ዋይ፣ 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 ዋይ። እንታይ ይበሃል ደቀይ? ሓደ ሰሙን ምሉእሲ ሓንቲ ሰብ ከይሕረስና ነብሰ ጾራት ንርእየን ኣለና ኣብዚ ከለዋ። ገለ ናብ ካልእ ወሲዶም የሕርስወን ኣለዉ እምበረ ከምዚ ዶ ኣሎ ኢና። ብጀካ ሓንቲ በጊዕ ከይሕረስኩ ሰሙን ምሉእ። ሓንዛ ዓዲ ገለ እንድያ ትሓስበለይ ደላ። ኣነ ኣይኮንኩ። ኣየ በለ። ደሓን ዲኻ ወዲ ሓወይ? ሰበይተይ ሕርሲ ተተሓሒዛትኒ። ዋይ፣ ዋይ፣ ተመስገንካ ጎይታይ፣ ተመስገንካ። ካብ ጸሎተይ ከይወጻኹ። ከመይ ተቐላልያ ደላ? ቀላሊዋ፣ ቀላሊዋ ተበልኩኹም ከ፣ ኣነ ኸኣ ብጀካኹም ዝኣምኖ ሰብኣይ የብለይን። ኣብዛ ዓዲ ብጀካኹም ከሕርሰለይ ዝኽእል ሰብኣይ የብለይን። እስኻ ጥራይ እኮ ኢኻ ደለኻ ጥዑይ ኣብዛ ዓዲ እምበር፣ ኩላ እኮ ተጸሊላ እያ ደላ ኣብዛ ዓዲ። ክነግረካ፣ ንስኻ ኢኻ እሙን ክነግረካ። እወ። ትፈልጡ ኢኹም፣ ኣነ ሓድጊ ብለይ። እወ። ሓደ ንስድራይ፣ ስድራይ ከኣ ምሳይ ኣለዉ። ዘኽታም እየ። ናይ ቅድሚ ሕጂ ትፈልጡ ኢኹም። እታ ቀዳመይቲ ሰበይተይ ብጽሕቲ ወርሒ ምስ በጽሐት ተጎዲኣትኒ። እወ፣ እወ። ብድሕሪኡ ካልኣይ ግዜ ፈቲነ ኸኣ ከተሕርስዋ ከለኹም እሳን ወዳን ተጎዲኦምኒ። ኣሕዋታ ትርእይዎ ኣለኹም፣ ድገበርኒ ትርእይዎ ኣለኹም። እወ። ሕጂ ኸኣ እዛ ሳልሰይቲ ኸኣ እዚ ሓደ ሓድጊ ወደይ ኢለ ደሓዝክዎ፣ በጃኹም ንዓኹም ኣሚነ ሕርሲ ተታሒዛትኒ ቅልውላው። ደሓን፣ ደሓን፣ ኣይትሸገር፣ ኣይትሸገር። ኣያ በርሀ፣ በጃኹም ርግእ በል፣ ስቶርኒ። ርግእ በል፣ ርግእ በል። ሕርሲ ኸኣ ብትዕግስቲ እንተተጸበኻዮ እዩ ጽቡቕ። እንድሕር ተቐላሊኻ ጽቡቕ ኣይመጽእን እዩ። መንበስበስቲ ናይቲ ቆልዓ ይርበሽ እኮ፣ ይርበሽ እንድሕር ንስኻ ተረቢሽካ። ኣብዛ ኢደይ ከይትዓርፍኒ። ኖ፣ ኣነ ከለኹ፣ በርሀ ከሎ ደኣ ከመይ ገይራ እሞ ክትዓርፍ? ይኣምን። ልብኻ ከዕርፍ እዩ፣ ንሳ ኣይትዓርፍን እያ። ግርም። ርግእ በል። እቲ ኩነታት መዓስ ኢኻ ጥኒስካያ ኔርካ? ኣብቲ ከባቢ ጥሪ እዩ። እሱ እዩ ሕጂ እቲ ጸገም፣ ርኢኻ? ርኢኻ? ጥሪ ኸኣ ጓይላ ስለ ዝኾነ ኣብ ጥሪ ኣይተጥንሱ ኢልናኩም፣ ኣይትሰምዑን ኢኹም። ኣብ ጓይላ ዳያ ኣውዓሎም እንዴ፣ ኣብ ኣነ ጥኒሰያ። እዎ፣ እሞ እሱ እኮ እዩ ጓይላ፣ ነቲ ቆልዓ ይህውጾ እዩ። ሕጂ በኳር እንዲ ሓቀይ? በኳር እወ። እወ፣ ደሓን። በኳር። ሕጂ ክንደይ ገይራ ኣላ ካብ ድጅምራ እቲ ሕማም ሕርሲ? ሕጂ ትማል ምሸት ምስ ጀመራ ሕጂ ቅልውልው ኣቢላ። ደሓን፣ በኳር ተኾይናሲ ሓደ ሰሙን ክወስደላ እዩ። ደሓን ዓቕሊ ግበር ኢኻ። ሓደ ሰሙን? ኣብዛ ኢደይ ክትዓርፈኒ ደልያ እናበልኩኹም ኣቱም ኣያ በርሀ። ደሓን፣ ሕጂ ብዛ ጎዶ በላሃኒ፣ ኣዝዮም ዓማዊለ እዮም ዝሕርሶም እንድዮም። ሕጂ ነብሰ ጾር እንድያ ደላ፣ ቀሪባ ድያ ኣይቀረበትን ደሃያ ገይረ ድሕሪ 3 ሰዓት። ኣይ ቀሪባ እንድያ፣ እቲ ቆልዓ ተቐልቂሉ እንድዩ፣ እቲ ርእሱ እንደ ርእዮ። ርእሱ? ወ። ሰብ ዲኸ እቲ ቆልዓ? ሰብ ሰብ እዩ። ሰብሲ ሰብ እዩ። በል ደሓን፣ ክስታይ ግበር፣ እንታይ ግበር መሲልካ፣ ኣብቲ ናይ መወዳእታ ኢኻ ትጽውዓኒ ንዓይ። ኣይ ወዲኣ እንድያ፣ ኣብ ኢደይ ክትዓርፈኒ ደልያ እንዳልኩኹም። ኣንታ ዓቕሊ እንደ ግበር፣ ክንደይ ህኮት እዩ እንታ እስኻ። ሓድግባ፣ ሓድግባ ክገድፍ ኣቱም ኣያ በርሀ። እንታይ ዝበልዎ ዘረባ እዩ ደቀይ? እንታይ ዝበልዎ ዘረባ እዩ? ሰብ ገለ ፈሊጡ ድዩ ሕማም ሕርሲ ከም ዘይፈለጠ፣ ዘይፈለጠ ኣነ ንዓኹም እንደ ዝኣምን። ሓቢእኻያ ደሎ። ሓቢእያ። ኣንስቲ ልዕሊ ኩሉ ናይዛ ዓዲ ሰሚዐን ድየን? ኣይነገርኩን፣ ኣይነገርኩን። ኣይሰምዓን? ኣይነገርኩን፣ ንዓኹም እንደ ዝኣምን ኣቱም ኣያ በርሀ። ኣጆኻ ብሩኽ ቆልዓ ክትወልድ ኢኻ። እመነኒ፣ እዚ ቆልዓ ዓዲ ክመልኣ እዩ። ኣሜን። ከም ሑጻ ክትፈሪ ኢኻ ብለካ። ኣሜን፣ ኣሜን። ከም ሑጻ ክትፈሪ ኢኻ። ኣሜን፣ ኣሜን። እወ፣ ከም ሑጻ ክትፈሪ ኢኻ ብለካ። ኣሜን፣ ኣሜን። ደሓር ንስኻ ኸኣ ውጹዕ እንዲኻ። ውጹዕ ኢኻ። ውጹዕ። ሕጂ እቲ ቆልዓ ምስ ወጸ ሽሙ በርሀ ኢና ንብሎ፣ በርሀ ኢና ንብሎ። ኣቱም ኣያ በርሀ፣ ቅድሚ ምውጽኡ መባበጃኹም ኣፈርክቡ፣ ኣፈርክቡ እያ ደላ ሓንሳብ፣ ሓንሳብ ስምዓኒ፣ ኩላ ኣርጢብናያ ክንከይድ ኢለ ብልግነት መን ክሕዞ ኢኻ ትሓስብ ዘለኻ? ደሓን፣ እሱ ዝሓዘ ሕዞ፣ ግን በጃኹም፣ በጃኹም ስተርኒ ኣቱም ኣያ በርሀ፣ ቆልዓ ተቐልቂሉ እንዳበልኩኹም። ኣነ እንታይ ይብል ኣለኹ መሲልካ? እዚ ቆልዓ እንድሕር ደኣ ክዓኮኽ ኮይኑ ብልግነት ድሕዞ ጥዑይ ክኸውን ክኽእል ኣለዎ። ኣቱም ኣያ በርሀ፣ እቲ ዕላል እንዶ ጽንሐልና፣ ቅድም እሞ ሕርስዋ ሽዑ ነርክበሉ። ናይ ባሊ ኣብኡ እንዲና ንምሕራስ ናይ በለኹ እንደ ከብሎ፣ በለኹ እኮ የኸብሎ። ኣንቱም ኣያ በርሀ እሞ። ሽም ግን እንታይ ኢኻ ተውፀሉ? በርሀ። በርሀ ኢኻ ትብሎ። ደሓን እብሎ። ናተይ ክወስድ ኣለዎ። እብሎ ጥራሕ፣ ውላደይ ጥራሕ ይሕቑፉን እምበር እብሎ። ክሕቑፈካ እየ፣ ክሕቑፈካ እየ። ንዓይ ከኣ ትሕቆፍ ይሕቁፍ ኣብለኒ እምበር ክሕቑፈካ እየ። ግድን፣ ግድን። እወ፣ እወ። ካብታ ዝሓለፈት ዕጽፊ፣ ዕጽፊ። ትርህጽ ደላ እታ ሰበይትኻ? ጀረብረብ፣ ጀረብረብ፣ ውሕጅ። ሕማም ሕርሲ ኣይኮነን፣ ዝዓሶ እዩ፣ ዓሶ። ኣቱም ኣያ በርሀ፣ ኬድኩም ደይ ትርእይዋ፣ ኬድኩም ደይ ትርእይዋ፣ ቆልዓ ተቐልቂሉ እንዳልኩኹም። በጃኹም ኣያ በርሀ፣ በጃኹም ስተሩኒ ንዕና። ክንደይ ዕድሚያ፣ ክንደይ ዕድሚያ፣ ክንደይ ዕድሚያ? ክንደይ ኣደለትኒ? 25። ኣይ፣ ኣይ፣ ደሓን እያ፣ ደሓን እያ። ንሕና እኮ ኣብተን 40 ኮይና ተብተብ ንብል እምበር፣ ንሰን ስለ ዝውዳእ ናበን ኢና እኮ ንጎይ። እዚኣ ደሓን፣ ደሓን፣ ደሓን። ወላ ጽባሕ ናይ ንጎ ክመጸካ። ኣቱም ኣያ በርሀ፣ በጃኹም ናብ ብርክኹም ዋላ ተደፊአ ክልምነኩም። እዚኣ ስተሩኒ በጃኹም። ሕራይ በል፣ ሕራይ። በጃኹም። ላማን ፈትልን ከምጽእ በል። ላማን ፈትልን ከምጽእ ንዓና። እና በል እስኪ። በዚኣ ዶ ክጸንሐኩም? ኣንታ ንዓኒ እንዶ ሕለፍ ከርክበካ። ኣቱም ኣያ በርሀ፣ ከመይ ገይረ ገዲፈኩም ክኸይድ? ገዲፈኩም በላ ስከይድ። ጽናሓና፣ ጽናሕ። ቀልጥፉ በሉ። ኣምላኸይ ኣብ ትሕቴኻ፣ ኣብ ትሕቴኻ ነያ በርሀ ኣሚነ። ኣቱም ኣያ በርሀ ቀልጥፉ እባ። ስማዕ ቀልጥፉ እባ። ክነግረካ፣ ስማዕ እሞ ክነግረካ። ፍሉጥ ወይ ወዲ ወይ ጓል እንድያ ክትሓርስ ሰበይትኻ። ሽም ጓል ተኾይና ባዕለይ እየ ድመርጸላ፣ ወዲ ተኾይኑ ኸኣ በርሀ ኢለካ ኣለኹ። ኣይኮነን እታ ምህራስ ገፍዕ። ወዲ ተኾይኑ በርሀ፣ ኣነ ኸኣ መብጽዓ ኮነን፣ ጓል ተኾይና ኸኣ መብርሂት ክብላ እየ። በቃ፣ ኣብቲ ብርሃን ጥራይ ኢኻ ትውጽእ። ንዓኒ ይበል፣ ንዓኒ ይበሉ፣ ቀልጥፉኒ። ንዓኒ እስከ፣ ንዓኒ። ብሩኽ መዓልቲ የውዕለና፣ ብሩኽ መዓልቲ የውዕለና። እሞ ሸይነ ደኣ ድየ የርክበካ? ዋ፣ ኣቲ ማያ በርሀ ንዑናይ እንዶ ዋላ ኣብ ስሬኹም ሽንኦ ባዕለይ ክሓጽበ፣ ባዕለይ ክሓጽበ እያ እታ ስረ። ትሓጽቦ ትኾንካ። ባዕለይ ንዓኒ ይበል፣ ብሩኽ መዓልቲ የውዕለና። ብሩኽ መዓልቲ። ማርያም ባዕላ፣ ማርያም ባዕላ። ኣሜን፣ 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 ኣሜን። እዚ ወደይ፣ ናይ በርሀ እንተ ደይ ወሰድኩ ኢልካ ካብዛ ዓዲ ላዕልን ታሕትን ትብል ኣለኻ፣ ኣሐጒስካኒ። ዋ፣ እስኹም ዝተሐጉስኒ እንዲኹም፣ ዕብድ እኮ ኢኹም ተብሉ፣ ዕብድ። እወ። ናይ በርሀ እንተ ደይ ወሰድኩ ኢልካ ኢኻ ትዛረብ ዘለኻ። በቃ ንዓ እንደ ዝሕዛ ደሊ፣ ንዓ እኮ ክርው ኣቢልካ ሕዛ ደሊ። ጽቡቕ፣ ጽቡቕ። ሕጂ ጽቡቕ ገይረ ባዕለይ ክምህረካ እየ። እሳ ኢኻ ደልየ መጽየ እያ በርሀ። ኣብዛ ዓዲ ብጀካኻ ንቑሑ ስለ ደየለ፣ እዛ ትምህርቲ ንዓኻ እያ ትግባእ። ዘይነቑሑ እዞም ዓዲ። ኣይነቑሑን። ኣይነቑሑን፣ ኣይነቑሑን። እሱ እንዲ ሽግሮም። እወ። እሱ እኳ እዩ ሽግሮም። ሕጂ እንታይ ኢኻ ትገብር? መጀመርታ ነብሰ ጾር ቅልውልው ቅልውልው ምስ በለት፣ ኣብ ንእዲ ደቂስካ ከብዳ ኢኻ ትጥውቓ። ከም ለሚን። እንታይ ኮነን ከብዳሲ ትጥውቓ። እቲ ርእሲ ናይቲ ቆልዓስ በየን ኣሎ ኢኻ ተጽንዕ መጀመርታ። ርእስና ፍሉጥ እንዲ ትማ ኣቦይ በርሀ፣ ርእስና ብላዕሊ ኣሎ እምበር ብላዕሊ እንዲ ዘሎ ርእስና። ኣንታ ከምኡ ኣይኮነን፣ ክውለድ ከሎ እቲ ቆልዓ ተገምጢሉ እዩ ዝወጽእ። ርእሱ ንታሕቲ እግሩ ንላዕሊ እዩ ዝኸውን። ይግምጠል እኮ እዩ። ይግምጠል ንላዕሊ? እወ። ርእሱ ንታሕቲ እግሩ ኸዓ ንላዕሊ እዩ ዝኸውን። ሽዑ ብርእሱ ምስ መጸካ እንድሕር ቁሩብ ከምዚ ኣጨንቕ ኣጨንቕ ኣቢልካ ላማ ጌርካ ኢኻ ብትን ተብላ። ነታ ርእሲ። በስመ ኣብ ወወልድ ወመንፈስ ቅዱስ። ርእሲ ቆልዓ ክትብትን? ነየናይ ዲኹም ደኣ ርእሲ እንዲኹም ሒዝኩም ጸኒሕኩም? ዋ፣ እንታ እምበርከ ከምዚ ቀልቢ ደለካ ደኣ ከመይ ጌርካ ሰብ ከተሕርስ ኢኻ እንታ? ማያ በርሀ፣ ንስኹም ካበይ ዶ ኣምጺእኩሞ ኢኹም? ተማሂርኩሞ እንዲኹም? እሞ ሕዘኒ እባ ኣስተውዕል። ሕራይ፣ ሕራይ፣ ንኺድ። እቲ ዕላልስ በእግሩ እዩ ትሓዞ። ንኺድ፣ ሕራይ፣ ኣብ ርእሲ በጺሕኩም ኣሎ። እወ፣ ኣብ ርእሲ፣ ብርእሱ እዩ ዝመጽእ ኣብ ርእሲ። ቆልዓ። እወ። ሽዑ ግርም። ልክዕ እቲ ቆልዓ ምስ ወጸ ዕትብቲ ኣላ። ዕትብቲ ማለት? ዕትብቲ ምስ እቲ ቆልዓን እቲ ደን ደራኽበንሲ ከምዚ ድንድል በሎ፣ ከምዚ መሰጋገሪ በሎ ዕትብቲ ኣላ። ንዓ ቀርቂርካ ላማ ጌርካ ብትን ኢኻ ተብላ። በታ ዕትብትስ እንታይ ይሰጋገር? መግቢ። መግቢ? እወ። እወ። መግቢ። እወ። ካብ ኣደ ናብቲ ቆልዓ። እወ። ብኣንዲ ደኣ ድቕለብ ደኣ። ኣብኣ ኮይኑ እኮ እዩ፣ ኣብኡ ኮይኑ እኮ እዩ ዝበልዕ። ዝያዳ እሞ ምሕያኻ የድልያ፣ ገለ የድልያ ማለት እኮ እዩ። ንዓና እውን ዕትብቲ ተድልየና ኣቦይ፣ ተድልየና። ዕትብቲ ነይርካ እኮ እዩ ተቖሪጹ። እዚ ሕምብርቲ ትሪኦ ኣለኻ? እወ። እሱ እኮ እዩ እቲ ዕትብቲ ነይሩ። ብኡ ገይሩ እዩ ዝኣቱ ነይሩ። ብኡ ገይሩ እንዲ ንውሽጢ ድኣቱ ነይሩ። ኣንታ ክንደይ ሓስሙታ ዘይገድፍዋ፣ ክሳስ ዘይገድፍዋ፣ ክንዕይኽ ንሃልኽ ዘለና እቶም ኣቦይ በርሀ። ምስ ዕትብትኻ ክትዓቢ? ግርም ነይሩ። ስቕ ኢሉ ኣቱ ጥራይ፣ ስቕ ኢሉ ኣቱ። ንስኻ ካልእ ዋኒንካ ትገብር። እሱ ይኣቱ ስቕ ኢሉ እቲ መግቢ። በቲ ዕትብቲ? በቲ ዕትብቲ። እንታ ከመይ ደሮና ኣተኻ ወደይ በቲ ዕትብቲ ንዓኻስ? ዋ። እንታ ከመይ ዓብዒቦም ይቕተሉኻ እንታ? በርሀ። ሄጻ! ኣንታ ትምህርቲ እንድየ ድምህረካ ደለኹ፣ ቶኽ ዶ ከብለካ ርእስኻ? እሺ፣ እሺ፣ እዚ ትምህርቲ እዚ እኮ ይርከብ። እሺ፣ እሺ፣ ሓቅኹም። ሕዝ ሕጂ። ዕትብቲ ብፈትሊ ጌርካ ነታ ናይታ ሰበይቲ ትኣስራ፣ ናይቲ ቆልዓ ኸዓ ትኣስሮ፣ ትቋጽሮ። ትቋጽሮ። ትኣስሮ። እወ። ብምራን። ነየናይ? ዕትብቲ። ንዕትብቲ ብምራን? ብምንታይ ደኣ እሞ ትኣስሮ? ብምንታይ ትጠምሮ ደኣ ድሊኻ? ኣንታ ብፈትሊ እንድየ ድብለካ ደለኹ። ፈትሊ እኮ እየ ድብለካ ደለኹ። ብፈትሊ ጌርካስ ነቲ ዕትብቲ ትኣስሮ። ሕራይ፣ ንኺድ። ሽዑ እቲ ቆልዓን እቲ መድሓኒትን ትፈልዮ። ትፈልዮም። እወ። ግርም፣ ሒዘያ ኣለኹ ሳብ እዚኣ። እንታይ እንታይ ሒዝካ ሕጂ? ነቲ ዕትብቲ ትበትኮ። እወ። በቲኽካ ትጠምሮ። እወ። ብእግሩ ስሒብካ ተውጽኦ። ከመይ ከመይ? እስከ ርዳኒ። ከመይ ከመይ? ፋሕፋሕ እብለኩም ኣሎ። ባዕልኹም ዝመሃርኩሞስ መሊሱ ንድሕሪት እንታይ እንታይ ሒዝካ? እንታይ እንታይ ሒዝካ ዝወደይ? ሰበይቲ ትጠንስ። ኣብ ንእዲ በጥ ኣቢልካ ከም ለሚን ትሓስያ። ግንጽል ኣቢልካ ላማ ጌርካ ብትን ትብላ። በስመ ኣብ ወወልድ ወመንፈስ ቅዱስ ክትብትና? ማን ዲኹም ኢልኩም ኣቦይ በርሀ? ነየነይቲ? ንሓዲኦም እንተ ነቲ ርእሲ እንተ ነታ ዕትብትስ ትብትኖ ከምኣ ዶ ኢልኩምኒ? ደሓን ተስፋ ኣይትቑረጹ ኣቦይ በርሀ፣ ክርዳእኒ እኳ ቀሪበ እኮ፣ ክርዳእኒ ቀሪበ። ቀሪበ። ነብሰ ጾር ኣብ ርእስኻ ገይረልካ ኣይርዳእካን እዩ ንዓኻ። ሓንቲ ኸዓ ሕቶ ኣላትኒ ኣቦይ በርሀ፣ ካብዛ ክትምህሩኒ ዝጸናሕኩም። እቲ ቆልዓስ እግሩ ንላዕሊ ርእሱ ንታሕቲ እዩ ትብሉ ኣለኹም። እወ። እሞ ክንቀሳቐስ ከሎስ ልባ ይሽንድሓን? ልባ ይሽንድሓን ነዲኡ? ናውቲ ኣበይ ኮይኑ ክሽንድሓ? እቲ ውሽጢ እግራ እግሩ ንላዕሊ። ኣንታ ቆልዓ ስማዕ ነግረካ፣ ማህፀን ዝበሃል ኣሎ፣ ማህፀን። ሒዝካ ኣለኻ? እወ። እቲ ማህፀን ማይ ዝመልእ ከም ጀሪካን። እወ። እቲ ቆልዓ ኣብቲ ማይ እዩ ዘንብስ። ከም ዲጋ። እወ፣ ከም ዲጋ፣ ዲጋ እዛ። ዲጋ። ከም ዲጋ ይሕምብስ። ይሕምብስ። እወ። እወ። ሽዑ እቲ ማይ ምስ ፈሰሰ እዩ እቲ ቆልዓ ዝወጽእ። ሕጂ ሒዘኩም ኣቦይ በርሀ። እወ፣ እንታይ እስካ? ሕጂ ሒዘኩም። እንታይ እስካ? እንታይ እስካ? እቲ ቆልዓ ይሕምብስ ኣብቲ እወ። ኣብቲ ማህፀን። እወ። እቲ ቆልዓ ይሕምብስ ከም ዲጋ። እወ። ከብዳ ብጥብጥ ኣቢልካ ማይ ጃሕ ምስ በለ ደድሕሪኡ እቲ ቆልዓ ወጽእ። እ? ኣብዚ ዓዲ ክንደይ ነብሰ ጾር ኣለዋ? ናተይ ናትኩም። ናንታይ ናተይ? እተን ኣነ ሒዘን ዘለኹ ድየን? ስማዕ ነግረካ። ኣብዘን ኩለን ዝሓርሳ ሒዘካ ክኸይድ እየ። እወ። ምሳይ እናረኣኻ ትመሃር። ደድሕሬኹም። ደድሕረይ። ኣብታ ድሕርሳ ሒዘካ ክኸይድ እየ። እወ። እንታይ ይገብር? እንታይ ኣይትገብር? ኩላ ባዕልኻ ትወስዳ። በቃ፣ ግርም ኣቦይ። እወ። ኣብዚኣ ተሰማሚዕና ኣለና። ተሰማሚዕና። ተሰማሚዕና ኣለና። እወ። ክፍሊተይ ክንደይ እዩ? ተምሃር መጀመርታ። ዋ፣ ዓመታት ኮይና ብጥሮ ሰሪና። እንዳተምሃርኩ ሰርሕ ኣንቱም ኣቦይ በርሀ። ክፍሊት የብሉን። መምስ ሓረሳ ገዓት ክትበልዕ ኢኻ። ወዲእኻ ኣለኻ። ዋ፣ ዝለዓለ ክፍሊት እሞ እንታይ ኣሎ? በቃ፣ ኣንቱም ኣቦይ በርሀ። ገዓት ክትበልዕ ኢኻ። ጸገም የብሉን ኣቦይ በርሀ፣ ካብዚ ጸገም የብሉን። በቃ፣ እሞ ሕጂ፣ እተን ደዲ ቀረባ፣ ደዲ ቀረባ በዓል እንዳ መን እየን፣ ሰይቲ መን እየን፣ ኪድ ኣጽንዕ፣ ኣጽኒዕኻ ንገረኒ። ሕራይ ግርም፣ ግርም፣ ከጽንዕ እየ ደሓን። ሰይቲ ዓለም እኳ ትኸብዳ ዳርጋ ወዲቑ እዩ መሬት ኣቦይ በርሀ። ሓመድ ዳተንከፈ እዩ ዝኸይድ ዘሎ። ደሓን ግደፎ ጥራይ፣ ሰለል ይበል፣ ግደፎ። ናባና እያ ክትመጽእ። ሕራይ። ናባና እያ ክትመጽእ። ላምዳ ኣቦይ ሞጎስከ? ላምዳ ኣቦይ ሞጎስከ ቀሪባ እያ። ሰብን እንስሳን ፈላሊ፣ ሰብን እንስሳን ፈላልዮም። ኣቦይ በርሀ ምሕራስ ምሕራስ እንድዩ። ሰብን እንስሳን ፈላሊ፣ ንሕና ናይ ሰብ ኢና። ሕራይ፣ ሕራይ። ሒዘኩም ኣለኹ ኣቦይ በርሀ። ኪድ ዝወድ። ሒዘኩም ኣለኹ። ኪድ ዝወድ። ካብ ኩሉ እታ ናይ ዕትብቲ፣ እታ ናይ ዕትብቲ እሳ ፈትያ ኣለኹ። በቃ። ስቕ ኢሉ ኣቱ፣ እቲ መግቢ ትቕ ኢሉስ። እወ፣ ትቕ ኢሉ ኣቱ፣ ትቕ ኢሉ ኣቱ፣ ትቕ ኢሉ ኣቱ። እወ፣ እወ። እሳ ፈትያ ኣለኹ። እወ፣ እሳ፣ እሳ። ሕራይ። ኣይትንቀሳቐሱ፣ ባዕለይ ክኸለልኩም። በቃ፣ ኪድ ኩለል ዝወደይ፣ ኪድ ኩለል። ኪድ። ዕትብቲ እንዳ ኢልኩማ እታ ተሰጋግር ናብ ከብዲ። እወ። ክሕዛ ኢለ። ዋ፣ እንታ ዕትብቲ ጥራይ ሒዙ ካብዚ ምንም መዓልቲ ሃለውለው ዝበልኩ። ስብሓት ላ። እንቱም ሰባት፣ ነዚ ወሲደ ዳ ዓዲ ቆትሉኒ። ከምዚ ጌርካ ኢኻ ተሽኩዖ እምበር፣ ህኮት፣ ህኮት እየ፣ ህኮት። ኣይ፣ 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 ኣይ። ኣትለ ክደቲ። ኣታ ቡን ኣይትብል፣ ገለ ኣይትብል ሰበይቲ እዚኣ ዶ ትረክብ ኢኻ ደቀይ? ቁሩብ እንታይ ዝገብር ዘሎ ሰብኣይ? ዋ፣ እንታይ እሞ ክብል ኢለ? ኣነ እኮ ገሪም ተዛሪበ ተሓሊለ እየ። ዋ፣ እንታይ ማለት እዩ ኣሕራስኻ? እንታይ እዩ ባህላዊ ሕራስ? ዛንታ እኳ እዩ። ሰበይቲ ደኣ ትሕርስ እምበር ሰብኣይ ምሕራስ ኸ ርኢናን ሰሚዕናን ንፈልጥ? እንታይ ዝበልዎ ጋኔን እዩ ዓሲልዎ ዘሎ? እንታይ ጋኔን እንዳ ድፍረት እምበር፣ ደፋር ኮይኑ እምበር፣ ክንደይ ደን ከ ብሰበቡ ድሞታ ደለዋ? ክንደይ እወ? ወዲእዎም ቆልዑ። ተወዲኤንዎ፣ እንታይ እሞ ክንብል ኢና? ተዛሪብና፣ ረብሪብና። ጓሁ ተወዲኡ ዓዲ። እዋይ፣ ኣየናይ ጓህኸ? ኣንታ ከመይ ድበልዎ ሰባብ ሰብኣይ ጓለይ? ኣነስ እንታይ እየ ድገብሮ? ወረግ እንታይ እየ ድገብሮ? እንታይ ይብል ከ ቁሩብ? እንታይ ክብል ደኣ? ገና ገና ስራሕ ኣይፈቱን እዩ። ገና ገና እዚ ክቕጽሎ እየ ድብል። ይሕፍር ምዃኑ ኸ ይፈልጦ ድዩ? እንታይ ክፈልጦ ደኣ? ክልተ ሰለስተ ሞታ እንድሓር ግን ከይባላሽኻ ዶ ትዕሪ ኮይንካ ምስ ሞታ ብድሕሪኡ ግን በቃ ዕሉ ልሕራስ ክኸውን እዩ ዘረብኡ። ጠላዕ ሰብኣይሲ ቀምሽ ጓል ተነስተይቲ ቀሊዑ ክሕርስ። ኔውባ በሎ ተካል ትርኢቱ። ዓዲ ፎእ ኢላታ እያ። ፎእ እወ ትብሎ። ፎእ እወ ኢለት። ብሰንኩ ንዓና ከማን ፎእ ክብላና ጀሚረን። እሞ ድማዓ ተኾይኑ መዓር እዩ። ኣየልን ኣብ ካልእ ነገር ክትኣቱ እያ ዓዲ። እንታይ እሞ ዝሰምዕ ዝብሎ? እቲ እዝኑ ንሽሙ እዩ ደኣ ኮፍ ኢሉ ዘሎ እምበር ኣይጥቀመሉን። ሰብኣይሲ ማሕረሻ ተሰኪሙ ግራት ወፊሩ ሓርስ እምበር ከምኡ ደኣ ኣንስቲ ሕርስ። ከምኡ ናይ ኣቦታቱ እዩ። እዚ ናይ ኣቦታቱ ኢኹም ትብሉ ኣለኹም። እዚ ደኣ እሞ ናይ ኣቦታቱ ጠፊእዎ እኳ እዩ ዘሎ። ወረግ ምስ ምንታይ ድቁጸር? ምስ ሰብ ዲና ክንቆጽሮ? ምስ እንስሳ ዲና ክንቆጽሮ እኮ ገሪምና እዩ ዘሎ። ዋእ፣ እቲ ዝስማዕ ኣስምዕዮ። ሰማዕ ኣይኮነን ሱሲ። እምበር ተዛሪበ እየ ኣነ። ካበይ ካበይ እዩ ከምጺዎ? ዋ፣ እንታይ እሞ ክብል እየ? ካበይ ከም ደምጻሲ ኣልዕል ኣቢልካ ኸ ዝን ኢልካስ መሕረስ ኢልካ ክዘርባ ኣሎ ድዩ? ኣደይ ንፍዕቲ ሕራሲት እያ ነይራ ኢልኒ። ዋይ! ወሪድ ሆና ኣዲሃ ንሱ። እሰን ደኣ ሕያወይቲ ደኣ ነበራ እምበር ከምዚኣ ጌረን ክትሓርሱ እኳ ማርያም ማርያም ክብላ ክልምና እንድየን ዝውዕላ ነይረን። ኣበይ ከ ኣነ ዝሓረስኩላ እዞም ኩሎም ደቀይ ሓንቲ መዓልቲ እውን ትኹን ንፎስ መሓላ ኣትየን ኣይፈልጣን እየን። ክፈርሓ መዓት እየን። ዋለል ኣቢሉ እሞ ከምኡ ኢሉኒ ንዓይ። ኣንቲ እዚ ርጉም እዩ፣ ርጉም እዩ። ካብተን ደቆም ከኣኒ ብፍላይ ሓማተይ ደይትፈትዎ ነበረት ነዚኣ። ምሽ? ዋ፣ ጠቕሊላ ኣይፈትዎን። ገለ መርገም እዩ ነይርኒ እምበር፣ እቶም ስድራይ ከ እንታይ ይዓሽርዎም? ነዚ ክመርዕዉኒ ከለዉሲ ስራሕ ኣይፈቱ፣ ህኩይ፣ እንታይ እዮም ሪኦምሉ፣ ብኸመይ እዮም ኣመርዕዮምኒ ክርድኣኒ ኣይከኣለን። የዕንዚርዎም ይኸውን፣ ናይ ዘረባ ግርም እንዲ ድኽእል። እዋ፣ እሱሲ እንታይ እሞ፣ እንታይ እሞ ክብል እየ? ድብሎ ከማን ጨኒቕኒ፣ ኣነስ ዝብሎስ ጭንቕ ኢላትኒ። እምበር፣ ኦይ፣ ኣዲሃ ንሱ ደኣ ብርኽቲ ሰበይቲ፣ ሕያወይቲ። በየን መጺእወን ግን ከምኡ እዩ። ካብ ብሱል ጥራይ ይሰኣኒ። ካብቶም ገዛ እሱ ሓደ ዕሽር ተረኺብዎም። እሞ ስምዒ፣ ናይ መወዳእታ ዝሰምዕ እንተኾይኑ ንገርዮ። ኣይሰምዕን እዩ እኮ እብለኩም ኣለኹ። ዝሰምዕ እዝንስ የብሉ። እሞ ዓዲ ዝብጻሕ ከተብጽሖ እያ። እተን ሕዝ ኣቢለን ዝባን ሕጊ ኢለን ውስድ ኣቢለን እንተትእስርኦ ነይረን እዚ ኩሉ ምበጻሕና። እንታይ ኣብኡ ዶ ብጽሕ ኣለዎም? ድፍእ ከብልዎ እንድዮም እዞም ኣጉባዝ። እዋይ ደም ክተኽሉልና፣ ደም ክተኽሉልና እምበር ነዚ ኣረጊት ሰብኣይ ቀቲሎም ከ እንታይ እዮም መኽረፉ? ዋሞ ግደፍ በልዮ። ወይለ። ግደፍ ደኣ ኢለ እንድየ። መዓስ ስቕ ኢለ? ስቕ እኮ ኣይበልኩን። ግደፍሲ ዝኣፈይሲ መልሓሰይሲ ደም እያ ወፅያ። እሱ ጥራይ ኣይኮነን እውን ጌጋ ዘለዎ። ዋዕ! ገሊኦም ኣብዚ ዓዲ ዘለዉ እውን ኣለዉ። ሰበይቲ ነሕርሰልና ኢልካ ዶ ደኣ እሞ ንሰብኣይ ይፅዋዕ ኮይኑ? ሰባባት ኮይኖም በዓል እቶም ጠቕሊሎም እቶም ቀንዲ ቀንዲ እቶም ኣንስቲ ነሕርሰልና ድብሉ ዘለዉ ገለ እንተኖም ኣንስቶም ድጸልእወን ካልእ ሰበይቲ ክምርዓው ደለየ። ምሽ? እወ እምበር ሓደ ሰብሲ ኣሕሪስልና በርሀ እሞ ብጥዑይ ወፂኡ ድበለት ኣላ። ኣበይ ርኢና? ደይረኣና? እሞ እንትርፎ ተጎዲኡ፣ እንትርፎ ኸይዱ፣ እንትርፎ ተጎዲኣ እንታይ ሰሚዕና? በቃ ወይ እቲ ቆልዓ ይመውት ወይ እንታ ሰበይቲ ትመውት። እሱ እኮ ኣነስ ከመይ ድበለ፣ ኣነስ እንታይ ኢና ንብል ኮማን እኮ ጨኒቕና፣ ንዛረቦ ጨኒቕና። በቃ ኣነ ተስምዕዮ እንተኾንኪ ኣስምዕዮ። ኣየለን ኣብዚ ብጻሕ ከብጽሑኻ እዮም ዓዲ ኢሎምኻ በልለይ። እንታይ ከምኡ በለኩም? ምጢርኩም ሕይር ኣቢልኩም ዶ ትወስዱለይ? ኣኸለ በቃ ከምኡ ካብ በልኪ ደኣ ግረም ንገብሮ። እወ ከማ ትሓይሽ። ወዲእና ኣለና። ይሓይሽ እወ። ወዲኤ ኣለኹ። ሓራይ። ጸላኢኺ ኣይትጓሂ ኣይትጓሂ። ተሰምዐኪ ግርም ኣይሰምዐክን ከኣ ወዲእና ኣለና። ዝሰምዕ እዝኒ የብሉን ንሱሲ። ዋይ ክሳራ፣ ዋይ ክሳራ፣ ዋይ ክሳራ፣ ዋይ ክሳራ። ዋይ፣ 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 ዋይ። ዋይ ከምዚ ረኣኹ። ዋይ ኣንታ ሎምሲ ኢድካ ወላ ከይተሓጸብካ ኢኻ መጺኻ። ኣቲ ከምቲ ልሙድ እዩ። እንታይ ኾንኪ ኢኺ ተዕገርግሪ? ኣንታ እንታይ ከዕገርግር ደኣ? እንታይ ድየ ዝርእየካ ኣለኹ? ሕጂ ከ እንታይ ኢኻ ኾንካ? ነለ ክብታ መወዳእታ፣ ኣብታ መወዳእታ ከውፅኦ ምስ በልኩሲ ኣብኣ ኣይዓርፈንን ዝቆልዓ ምስኪና። ኣንታ እንታይ እዮም ገይሮምኻ እዞም ቆልዑት? ኣዲኦም ኣይተደንግጸካ፣ እሶም ኣይደንግጹኻ። ዋ ኩሉ ግዜ ቆልዓ መይትኒ፣ ሰበይቲ መይታትኒ። ዋ ደይ ትገድፎ፣ እንታይ ስራሕ ኢኻ ትሰርሕ ዘለኻ? ኣቲ እዚ እቲ ዝፈትዎ ስራሕ ናተይ እዩ። ስቕ በል! እንታይ ክትገብር ምስ ረኸብካ ድፈትዎ ኸኣ ብል። ዋ እንታይ ኣድሚዕኻ ኢኻ ድፈትዎ ክትብል? ድፈትዎ ትብሎ እኮ ናትካ ነገር ተውህቦ ዘለካ እዩ። ዋ እንታይ ኢኻ ተርእየና ዘለኻ? እምበ ኣነ ምኩር ሕራሳይ ደይኮንኩን፣ ኣነ ምኩር ሕራሳይ። ኣታ ኣበይ ኢኻ ምኩር ክትከውን? ኩርኩር ዝኾንካ ሕራሳይ እምበር። ዋ። እይቶንካ። ክትደፍርኒ ጀሚርኪ? ኣታ ትድፈርዎ፣ ትልካዕ ከማን። ኣንቲ በዚ ኣነ ኸ እንታይ ድዩ ዝኢደይ? እንታይ እዩ ዝኢደይ? መዓት ማይ ዓሚኹ። መሪር እዩ ተወዲኡኒ ሕጂ። ያያ ኣይንበል፣ ያያ ኣይንበል፣ ሰብ ከይእከብ፣ ነገር ከይተምጽእ። እንታይ ይተኣከብ? እስኻ ነገር ከይተምጽእ እምበር ኣነ ዘምጽኦ ነገር የብለይን። እሞ ንስኺ ደኣ ደይትጠንሲ፣ ኣባኺ እኮ ምተላመድኩ ኣነ። ዶ? እወ። እንታይ ገይርካ እቲ ውላደይ? ኣነ እምበኣር ናባኻ ድመጽእ፣ ኣነ ደኣ መዓስ ሕምምቲ ኮይነ? ኣነ ንዓይ ክትሓርስ እኮ ኣደይ ኣይዓበደትን። ዶ? እወ። በሊ ሕጂ ዘረባ ኣይትግበሪ፣ ማይ እሞ ኣምጽለይ ኢደይ ክሕጸብ። ዘረባ ኣይደልን እየ፣ ዘረባ። ብኡ ድመጸ ሰልዲ ግን ትምኽምኽዮ ኢኺ ደለኺ። ብኡ ድመጸ እንጀራ ትምኽምኽዮ ኢኺ ደለኺ። እወ ተውሳኺ ጓል ተስፋይ፣ ንዓትካ ንእሽተይ ጥዒመ ይፈልጥኒ። እስኻ እንታይ ኣምጺኻለይ? ደምጺኻለይ ገንዘብ ኣሎ ኣብዚ ገዛ? ናይ መን ዳሉ እዚ? ባዕለይ ድሓረስክዎ። ዶ? ባዕለይ ድሓረስክዎ። መዓስ ኣነ ደኣ ሰበይቲ መዓስ ኮይነ? ሰበይትን ሰብኣይን እየ ክትፈልጥ። ዶ? እወ። ከምኡ ኢልኪ እምበኣር ኢኺ ኣብዚ ዓዲ ትጃሪ ዘለኺ። ሰብኣየይ ኣነ እየ ደኣልዮ። ማሕረስ ኣቢኒ። ነለኩም ገዛ ገዛ ክዘውር ኢልኪ ትሓሚ ዘለኺ እምበኣር ንስኺ ኢኺ። እንታይ ክሓምየልካ ደኣ? ይርእየካ ዶ ኣይኮነን ዘሎ ሰብ? ዕዉራት ድዮም? ዓዲ ብዓዳ ፎእ ኢላትካ። ንዓኻ ፎእ ኢላስ ንዓና ከማን ጀሚራትና። ኣቲ ሰብኣይ ክቡር እዩ። ንሰብኣያ ዘኽበረት ሰበይቲ እያ ካብዚ ዓዲ ከቢራ ትነብር ክነግረኪ። እወ፣ እቲ ሰብኣይ ክቡር ዝበሃል ግን ክቡር ሰብኣይ ተኾይኑ እዩ። ከምዚ ከማኻ እንተኾይኑ ግን እንታይ እሞ ንስኻ ሰብኣይ ዲኻ? ንሕሱር ድየ? ንስኻ ሰብኣይ ዲኻ? ትሕቲ ሰብኣይ ከማ፣ እወ። ሰብኣይ ኣይኮንኩን? ወረግ ሰብኣይ ኮንካ? ዶ? ብሕጽር ዝበለ ሰብኣይ ኮንካ። ኣብቲ ንእዲ ግን ሰብኣይ ኣይኮንካን ኢልኪ ትምሕርኒ። ሰብኣይ ስእልካ የለ ዘረባ ሰነፍ። ትግሪ ማይ ኣምጽለይ፣ ማይ ኣምጽለይ። ኣየምጻልካን እየ፣ ከድካ ባዕልኻ ኣምጽእ። ወ ስራሕ እየ ዘለኹ። ዶ? እወ። እዚኣ ኢለ ሕኻኽለይ። ኣይሓከልካን እየ። ብደይ ደይ ማይ ገይረ ክሓክኽ? ኣይፈልጥን። ኣንቲ ሕኻኽለይ። ኣይፈልጥን እየ። ኣይሓከልካን እየ። ኣይተናዒቐኒ ኢላ። ተናዒቐ እኮ እየ። ማይ ኣይተምጽለይን ኢኺ? ኣየምጸልካን ኢለካ እየ። ንዒቕክኒ እንዲኺ ንዓይ? ንዒቕክኒ ምስ ጸገም የብሉን። ባዕልኻ ትነዓቕ። ስቕ በሊ በዚ ገይረ ክረኽበኪ እየ። ክረኽበኪ እየ። ክትወቕዓኒ እያ፣ መወዳእታ ክትወቕዓኒ እያ። እንታይ ከመይ ዝበልዎ ሰብኣይ እዩ? ኣነሲ እንታይ መርገም ነይሩኒ? ሕጂ ኸዓ ቆልዓ ቀቲሉ መጺኡ። እውይ ኣነ ጨቖይት ከም ዝቐተለሲ ሃፊፍ እንድባ ዓሪብኒ ኣለኒ። እንቋቑሖ እኳ ኣይተሰበርካ። ግደፋ እባ ግደፋ። ግደፋ ግዜኡን በጃኻ። ደይ ድገደደ እዩ ደኣ ዓይንኽን እኳ ሒዝክን ህልም ክብል። ግደፋ በጃኻ። ግደፋ በጃኽን። ሓዘን ከዓ ሓዘን እዩ ደምፅእ። እንታይ ከ ክትገብራ? እንታይ ክትገብራ? ሕማቕ ረኺብክን። ሰብ ዶ ይረኽቦ? እንታይ እሞ ክትብል ኢኻ? እንታይ እሞ ክበሃል? ድበሃል የለን። ኣንትን እቶም በዓል ቤት ግንሲ ካን ኣኺልዎም ድዩ? እንታይ እሞ ክብል? ናይ ዓዲ ወረ እናሰማዕኹሲ ኣብ ገዛይ ከኣ ኣትዩኒ። ገለ እሽር ኣቢልዎን እምበር ነዚኦም ደኣ እዋእ እንታይ እሞ ክብል እየ? ኣነ ተዛሪበ ረብሪበ። ግደፉለይ ትብሎም። እንታይ ማለት እዩ እዚ? ኢለ። ሞያ ተሊካስ ግርም፣ ሞያ ተዘይብልካ ግን ብኣፍልጦ ስቕ ኢልካ ትም ኢልካሲ የቶ እዩ ዝስራሕ። እዚ መዓስ ቀሊል ስራሕ ኮይኑ? ኣየናይ ክቐልል ደኣ? እሞ ግን ተዛሪበ ዝሰምዓኒ ስኢነ። ንዓዲ እውን እንደይበጻሕኩዎ የለን። ንኹሎም እንታይ ትገብራ ኣለኽን? ከምዚኣ ኢልክን ንውላድክን ከይትህባ ግደፋ ኢለ ተዛሪበ እየ ኣነ። እዋይ ኣታ ኣነስ ገይሸ ስለ ዝነበርኩ እምበሪ መዓስ ምኣተኽዎ እዚ ጉዳይ። ናይ ዓዲ እናሰማዕኹሲ ኣብ ገዛይ ከኣ ከእትዎ። እወ ኣይምኣተኽንን ኣይምኣተኽንን። ሰኣን ሕክምና ምውሳድሲ። እዛ ኩላ። ኣነ እንታይ ከ ክትገብራ? ርኸቦ ድበለካ፣ ትብጽሓዮ ድበለካ ኢኻ ትበጽሖ። ናይ እግረ ክርስቶስ፣ ናይ መልኣከ፣ ኣበይ ከ ይበጽሑ? ዓዲ ብዓዳ እኮ እዮም በጺሖማ። ብኩሉ ኣታ ዓዲ። ኣነስ ናይ ሓደ ምስ ረኣኻስ እቲ ሓደ ነቲ ሓደስ ኣይነግርን ዲኸ? ኣቲ ድፈነካ ኣይትመስክበሊ። እወ፣ እድፈነካ ኮይኑ እምበር ንሀለኹ እንዶ ብሽሞም ገዛ ገዛ ኣትየ ይቕሬታ ክልምን ከፊእኒ። ዋይ፣ ኣቲ ናይቲ ወደይ ከ ደይትብሊ? እቲ ወደይ ከ? እዋይ ምስኪናይ፣ እዋይ። እዋይ። እዋይ ከልቅስ ከሎ ምስ ረኣኽዎ እባ ኣብዛ ከብደይ ደኣ ኣተወኒ። ድሕሪ ክንደይ ዓመት ሕራይ ኢሉ መርዓት ኣምፂኤሉሲ ኣብ በኹሪ ውላዱ ከዓ ክቕዘፍ። እንታይ እሞ ክንብል? ከመይ ዲና ሃረር ኢልና ነይርና? ደሓን፣ ደሓን። ናቱ ዝበሎ ንፋስን ቁርን ኣይሃረሞን። ዋ፣ እቶም ብሕጂ ድወዶም ናቱ ግበረሉ። እንታይ ይበሃል ኮይኑ ደኣ? ኣይ። ናይ ዝሓለፈስ ሓሊፉ እዩ። እስኪ በሊ፣ እዛ ሕቖ ጉዝዝ ኢላ ዝወደይ። ይጉዘዝዋ፣ ይጉዘዝዋ። ዋ፣ 9 ወርሒ ሙሉእ ተጸቢኻ ደኣ። እዚኣ ደኣ እንታይ እሞ ክንብል ኢና? በጃኽን ኢለክን፣ እቶም ሰብኣይክንስ ርጉም እዮም። ርጉም እዮም ብነብሶም። ዝበልክን ተበልክን ሓቅኽን። እዛ ዓድና እውን ትም ኢሉ እዩ። ትም ኢልዋ። ኣይረብሕን እዩ። ሕጂ እኳ ኣነ ሕሩመ ኢለ ዝብለኪ ዘለኹ ኩላህና ተዛቲና እንዳ ብሉስ እያ ክንወስዶም ኢና። ጽቡቕ፣ ከማተ ጌርክንኦም ደኣ ብጌጎም ተኣሪሞም እኮ ኩሉ ምገደፍዎ። ድሕሪ ሕጂ ከተሓድገም። እንታይ ክድገም ደኣ? ሓሙሽተ ሽዱሽተ ስድራ በጺሖም ኣለዉ። ኦይ፣ ገዛ ገዛ ተበልክን። ሓደ ቆልዓ እኳ ተሓሪሱ ክሕቆፍ ኣይረኣና። ኦ፣ በይን ክሕቆፍ ይኽእል ድዩ? ዋ፣ በየናይ ዓቕሙ ክሕርስ? እሞ ደይክእሉ እንድሕር ኮይኖምሲ ትነግሮም። ወይለይ። ኣነ ደኣ ካብ ምንጋር ዶ ዓዲ ውዒለ? ኣብታ ገዛይ መፂኡ ድሕሪ ተትኾንሲ፣ ኣነ ዝባን ሕጊ ኣብዚ ኣይትኣቱን ኢኻ ምበልኩ። እንተኾነ ግን ገዛ ገዛ በየን እዮም ረኺቦም መፂኦም በርሀ፣ ኣብታ ገዛ በርሀ ደይብል ሰብ የለን። መን መፂኦም ክፅውዕዎም እንታይ እሞ ክገብር ኣነ? ኣይብርሃሎም እባ ደኣ እዚኦምሲ። ወይ። ሓቅኽን። ወይ ሓቅኽን እንታይ ፅቡቕ ረኺብክን። ወይ። ክንደይ ዓመት ተፀብየስ ነዚ። ደሓን ከምኡ ጌርክን ከኣ ስኽን ክስታይ ኣይትኹና እዋ። ቆልዓ እንድዩ ናይ ቆልዓኻ ከምዚ ጌርካ እዋ ኣምላኽ ከ እንታይ ክብል? ክቁጣዕ? ብግብርና ቁጣዕ እዩ። እቲ ብሩኽ ውላደይ ከምኡ ይግብኦን እዩ ነይሩ። ደሓን ደሓን እንታይ ክበሃል ኮይኑ ናይ ድሓለፈስ ሓሊፉ እዩ። ብሕጂ ግን ድሕቆፍ ቆልዓ ሃበክን ኣብ ካልኣይ ከኣ ከይትጋገያ ተጠንቀቓ። ዋ እንታይ ክደግም ኢለ ክፅውዖ? እዎ እንታይ ክደግማ? ወይለከ። ገዛ ገዛ እንዳኣተኹ እየ ኣነ ከምኣ ድብል ዘለኹ። ኣንቲ ብለኪ ከለኹ ገይሸ ነይረ ደኣ እምበሪ ኣለውኒ ነቶም ኣሕዋተይ መኪና ለኣኹ ዶ ይምበልክዎምኒ? እዎ ትብሎም። እቲ ወደይ ከዓ ኣብኡ በፂሑ ተዓዚሙ። ሕጂ ከዓሲ ካልኣይ ግዜ ንገዛይ ኣፈፌት ገዛይ እኳ የርግፆም። በቃ እሳ ተጌርክን ግርም። ወላ ንጥኑሳት ተረኺብክን ሓደራኽን በርሀ ድብሎ ከይጋጌክን እንዳበልክን ንገራ። ኣነ ብኣፈይ ከምኣ እንዳበልኩ እየ ድኸይድ ዘለኹ። ኣይፋሉን ኣይፋሉን ትም ደኣ በሊ። ወይለይ ለባ ቅነ እኮ ክወስዶም የብቲ እንዳ ብሉስያ። ጽቡቅ ከማኡ ስቕ ኢልካ ኣይኮነን። ዓዲ ብዓዳ ክትፈልጥ ኣለዋ እዚ እሞ ወላ ጎደና ዓዱ እውን ክፈልጦ ኣለዎ እዚ ጉዳይ እዚ። እወ፣ ኣውፂኦም እውን ኣብታ ባይቶ ዓዲ ውፅእ ኣቢሎም ካባይ ተምሃሩ ኢሎም ኣነ ድሕሪ ሕጂ ይደግም እየ ስጋብ ድብል ክቕፅዑሉ ኣለዎም። እወ፣ ክቕፅዑሉ ኣለዎም። ኣነ እውን እዚኣ እያ ዘረባይ ደላ። ማለት ወይለከ። ኣነ እዚኣ እያ ዘረባይ ደላ። ኣታ ከብድና ሓሪሩሲ። ድሓር ከኣ እንታይ እሞ? ድሕሪ ሕጂ ከኣ ካልእ ዋ። ሓቅኽን፣ ሓቅኽን። ሕማቕ ስራሕ እባ ከኣ እዚ ጓለይ። እወ፣ ኣነ ሕማቕ ከ፣ ኣነ ሕማቕ ከ ንሰማዒ እኳ ግናይ። ሰበይቲ ከኣ ትሕርስ ንፈልጥ እምበር። ሰብኣይሲ ከመይ ከመይ እዩ እኮ እዩ ገሪሙኒ። ኣንታ መን እዩ ሕሹኽ ኢሉለይ? ኣነ ከኣ ብኣምሆ ከምኡ እንተሉኒሲ እንታይ ድዩ መሲሉኒ? ዋይ፣ ኣንቲ መዓስ ደኣ እዞም ኣቦይ በርሀ ተማሂሮም ደኣ ከምኡ ገረመኒ እንካ። ግና ክልተ ሻብ እንዳ ገረላሰን እንዳ መሓርን ምስ ቆለውዕ ምስ ተጎድእዎም። ኦ፣ መዓልቲ እዩ ይብለካ ከም ዘይብሉ እሞ ተረዲእኒ። ከምዚኣ ኢሉ፣ ኣይ፣ መዓልቲ ኮይኑ እምበር ይብለኒ። ዋ፣ ኣንታ ናባኻ ድመፁ እቶም ክሞቱ ዝተመደቡ ድዮም? እንታይ መዓልቲ ኢልካ ዘረባ? ዋንታ ግደፍ ተበልካ መዓልቲ እዩ መዓልቲ እምበር ከማይ ከማን የለን። ኣነ ዝፈትዎ ሞያ እዩ ድብል ከምዚኣ ግበር ኣቢሉ። ተውሳኹ ዝግሄር ንዝግሄር ከኣ ነማርር። ኣቤት። ባዕልኻ ትገብሮ እውን ከምኡ ኣሎ። ደሓን መለበምና ይግበርካ፣ መለበምና ይኽላእኻ እዩ። እወ። በላ ኸይድ። ዋይ። ኣንቲ ቡን ዶ ክንገብር? ደሓን፣ ደሓን ክኸይድ። ክኸይድ ደኣ። ከምኡ ጌርክን ኣብ ከብድኽን ኣይትእትዎ። ዋይ። ከይመጻእኹን ቀንየ ኢለ። እንታይ ከ ክብል ኢለልክኒ ኢኺ? ወላ ዝበሃል የለን። ተስኣ በላ፣ ኣይትኮርምያ፣ ጸላኢና ኣምላኽ ነማርር። እዞም ርጉም ሰብኣይ ከለዉ። ኣየብርሃሎም እባ ደኣ። ዋይ። ኣንታ ፍስሃየ ወደይ፣ እንታይ እዩ ወሪድካ? ካልሲ ዝተረፈ እታ ሓሙሽተ ክፍሊ በጻሕካዮ እንዲኻ። እግሪ እግረይሲ እዚ ጌጋ እዚ ክትፍጽም? ኣደ፣ ናይ ትምህርቲ ኣይኮነን። ልበይ ምስ ኣጥፍኣትለይ ትገብሮ ጨኒቕኒ። እስኺ የለኺ። ኣብዚ ገዛውቲ ኸኣ ኩለን ኣንስቲ ናበይ እየን ከይደን እንድዒ። እሞ ናይ ኣብርሃ ትጽውዕ? እዋ፣ ኣብዚ ዓዲ ክንደይ ሰባት ድዮም ሞይቶም? ክንደይ ቆለውዕ ተጎዲኦም ኣለዉ ኣብዚ ዓዲ? እንታይ እሞ ክገብር? ዓቕለይ ጸቢብኒ። ኣብ ኢደይ ክትዓርፈኒ ደልያ። ዓቕለይ ጸቢብኒ ድማ ጎየ ከይደ ጸዊዐዮ። ኣታ ክንደይ ትሓስብ? ኣነ ሽእ። እንተ ሕማቕ። ሰባት ልኢኽካ ካልእ ስረ ዘይትጽውዕ ነቶም ኣኮታትካ። ዋይ፣ ኣደ፣ ሽለት። ልበይ ጠፊኡኒ እምበር፣ ሕክምናስ ኣሎ ኣብዚ ጎደቦና። ናብኡ ዘይወስዳ ደኣ። እሞ ኸ፣ ተዓቢ ኣሎ ምባል። እሞ ልበይ ጠፊኡኒ። ልበይ ጠፊኡኒ እኮ እየ ዝብለኪ ዘለኹ። እንታይ እየ ክገብር እሞ? ዓዲ ርድኡኒ ትብል። ርድኡኒ ኢልካ ነዞም ዓዲ ተሰኪምኩም፣ ጉያ ኢልኩም ትወስዋ። ሰብ ስኢነ። ሰብ ስኢነ። ዋይ። ዓዲ ኮሊለ ቀቢጸ። ኣንታ ፍስሃየ ወደይ፣ እዘን ኣንስቲ ኣይነበራን ድየን? ኣይነበራን እንደ ዝብለኪ ዘለኹ እንትደ። ተዝነብረ ደኣ እሞ እዚ ኩሉ ሽግር መጺኡ። ወይ ኣነ ተካል። ኣታ እንታይ እየ ድብሎ? ወይ ናተይ ዕድል ስነበይኒ እዩ። ኣንታ፣ እዚ ኩሉ ዓመታት ሓኪልካ ኣብይሃኒ ነይርካ፣ ብኽንደይ ጋዶ ሕራይ ኣቢለ መርዐካሲ፣ እዚኣ ንኽርኢ እየ? ዋይ። ኣደ፣ ኣነ ከምዚ ኢለ ሱቕ ክብል ኣይክእልን እየ። ውላደይ ጠፊኡ፣ ብዝጠፍኦ ክኸይድ ኣይደልን እየ። ነዚ ሰብኣይ ከጥፍኦ እየ በቃ። ንዓሞ ዝወደይ ብሩኽ፣ ምጥፋእ እሞ ቁኑዕ ኣይኮነን ዝወደይ። ኣብታ እንዳ ሕጊ ወሲድና ጠልጠል ነብሎ። እግረ መንገዱ እውን እቲ ናይ ዓዲ ጉድ ከኣ ክሸሓኡ ከሎ። እወ። ኣደ፣ እዚ ብህይወት እንድሕር ሃልዩ ዘይገብሮን ዘይምህዞን የብሉን። እወ። እሞ ክነረክቦ ናብቲ እንዳ ሕጊ። እቲ ሕጊ ከ ትም ኢሉ ዶ ክሪኦ እዩ? ኣይ። እዚ እኮ ኣይበዝሕዎን ኮይኖም እዮም እምበር፣ ብሩስያ እንድሕር ደኣ ተነጊሮም ትም ኣይብሉን እዮም ነዚ ጉዳይ እዚ። ኣደ፣ ነቦይ በርሀ እዚ ኣይትፈልጥዮን ኢኺ። ኣይትፈልጥዮን ኢኺ ነቦይ በርሀ። ዋይ ኣነ ሸ። እዚ ዝፈሓሰ ፍሒሱ ዋላ ኣሲሮሞ ሃው ክወጽእ እዩ። እዚ ክእለ ጥራይ እዩ ዘለዎ። ኣይ። እወ። ኣንታ ድገደደ ሳዕቤን ከኣ ተምጸለይ ተወሳኺ እዩ። ካብ ዝኸፍእ እሞ እንታይ ከይመጸኒ? እንታይ ከይመጸኒ እዩ ካብ ዝኸፍእ? ዝወደይ ብሩኽ፣ ንዓ ደኣ ኣየድልየንን እዩ ኣነ። ውላድ ስኢነሲ፣ ውላድ እኮ ጽባሕ ንግሆ ክመጽእ እዩ። ነቲ ነገሩ ደኣ ይጉህየና። ደለይቲ ጽቡቕ ስለ ዝኾንና፣ ነቲ ነገሩ፣ እቲ ቆልዓ ክሓቁፍ ባህጊ ስለ ዘለኒ ደኣ እዩ እምበሪ፣ ተመሊስካ ከኣ ጌጋ ክትገብረለይ? ወይለይ። ኣደ፣ ናተይ ጥራይ እባ ኣይትርኣዪ። ዋ፣ ዓዲ ሙሉእ እኮ እዩ ተሓሚሱ ዘሎ። እሞ ንበይንኻ ድዩ ተሰሚዕካ? ንበይንኻ? ዓዲ ሙሉእ እንድሕር ተሓሚሱ፣ ንዓዲ ኮፍ ኢልና፣ ባይቶ ጠጠው ኢልና፣ ነረድኦ ነቲ ዓዲ። ሕራይ ጽቡቕ። ዓዲ ዝገበረ መርሓባ፣ ኣይገበረን ግን ኣነ ነግረኪ ኣለኹ። እዋ። እወ። ኣንታ ቆልዓ፣ ኣብ ደይ ደመይ ከይተእትወኒ እብለካ ኣለኹ። ኣነ ደም ኣይደልን እየ። ደም እናጸላእኩስ ደም ከኣ ክትተኽለለይ? ዋ፣ ደም እንዲ ተኺልልና ዘሎ። ዋ፣ ውላደይ እኮ እዩ ሞይቱ። ዋ፣ ርዳእ እንደ የለን ፍስሃየ ወደይ። እሞ እንታይ ደኣ? ገና ኣነ ደም ኣይደልን እየ። ብሕጊ ጠልጠል ነብሎ፣ ብሉስያ እውን ነዚ ጉዳይ እዚ ትም ኢሉ ይሪኦን እየ ድብል ዘለኹ። ኣደ፣ እስኺ ዲኺ ትዛረብዮ ዘለኺ? ኣነ እወ እዛረብ ኣለኹ። እሞ እንታይ ደኣ ደማ ከይተኽለለይ ትብልኒ? እዚ ሰብኣይ እዚ ኣይተማህረ ኣይበለ። ቀደም ዝወደይ ብሩኽ ኣዴታትና እየን ድሕርሳ ነይረን። እንተ ዝመሃርሲ መሃረ ነበረ። ግና ትምህርቲ ዝበሃል የብሎምን፣ ኣይተማህሩን። ኣብ ሕጊ እንድሕር ወሲድናዮ፣ እቲ ሕክምና እውን እኮ ክኸሶም እዩ። ትም ኢሉ ዶ ክሪኦም እዩ? ኣደ፣ ደሓን፣ እቲ ዝኸውን ደፋእ ኢልና ክንሪኦ ኢና። ከይደ። ኣንታ ቆልዓ፣ ነግረካ ኣለኹ። ኣነ የድልየኒ ደም ከይተኽለለይ። ኣጆኺ፣ ኣጆኺ፣ ድፍእ ኣብልዮ፣ ድፍእ ኣብልዮ። ቆሪቢ፣ ቆሪቢ ርእሱ፣ ሃብኒ። ድፍእያ፣ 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 እዛ ጓለይ፣ ድፍእያ፣ ድፍእያ። ኣጆኺ፣ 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 ኣጆኺ። እስኪ። ኣታ፣ ኣታ እስከ ደይ ትብል፣ ኣታ ደይ ትብል። እስከ በል፣ እስከ በል። ስገድ፣ እስከ ስገድ። እወ፣ እግዚኦ በል፣ እወ። ክርስቶስ። እወ፣ እግዚኦ። መሓረና ክርስቶስ። ኣየ በሎ፣ ኣየ ኺድ። ኣታ፣ ኣታ፣ እግዚኦ ደይ ትብል ኣታ። ስማዕ እንዶ፣ ወርሒ ክንደይ ዲኻ ጥኒስካያ? ጥሪ ምሽ ኢለኩም። እሱ እንዲ ደኣ በርቲዕኒ ዘሎ። እግዚኦ በል፣ በል። እግዚኦ በል። እግዚኦ በል፣ ብርትዕ ዝበለ ጥንሲ እዩ። ዋ፣ እስኪ 12 ግዜ ደሞ ክብል። ኣታ እግዚኦ በል፣ እግዚኦ በል እስኪ። ምእንተ ማርያም 12 ግዜ። እወ በል፣ እግዚኦ በል፣ እግዚኦ። ምእንተ ማርያም 12 ግዜ። እግዚኦ፣ ምእንተ ማርያም መሃረና ክርስቶስ። እግዚኦ መሃረና ክርስቶስ። እግዚኦ መሃረና ክርስቶስ። ኣታ ንዓኻ እንድየ። ኣታ እዝግዮ ዶ ይትብል ኣታ? ሓሪሳ ዶ? እንታይ ክትሓርስ ደኣ? እዝግዮ ማረና ክርስቶስ። እንታይ ደኣ እዩ ዞ ኢድኩም ደኣ፣ እንታይ ደኣ እዩ ደም ጨፊቑ ደኣ እዚ ኢድኩም? ዋ፣ ደም እምበር ከ ቆልዓ ኣለዋ ድዩ? ደም ጥራይ ዶ ኣለዋ እዛ ቆልዓ? ክንድዚ ደም እሞ፣ ክንድዚ ደም። እዝግዮ በል፣ በል፣ እዝግዮ በል፣ እዝግዮ። እዝግዮ ማረና ክርስቶስ። ተማርያም ማረና ክርስቶስ። እዝግዮ። ኣታ እዛ ቆልዓ እምበር ከ ቆልዓ ኣለዋ ድዩ? ደም ጥራይ ዶ ኣለዋ? ኣንታ ጥንሲ እምበር፣ ጥንሲ ኣለዋ እምበር። እዝግዮ በል፣ በል። እዝግዮ በል፣ እዝግዮ በል። እዝግዮ፣ እዝግዮ በል። 12 ግዜ ምእንተ ማርያም ዶ ክብል? ኣታ እዝግዮ እንዶ በል፣ እወ፣ እዝግዮ በል፣ እዝግዮ በል። ማርያም ማረና ክርስቶስ፣ 12 ግዜ ምእንተ ማርያም ማረና ክርስቶስ። ኣታ ንዓኻ እንድየ። ሓሪሳ ዶ? እንታይ ደኣ ኣሎ ዝርእሱ ደኣ ነግናግ ደኣ? ሰብ ዲኸ እምበርከ? ኣንቱም ኣበይ በርሀ፣ ኣንቱም ኣበይ በርሀ፣ ቀልጢፍኩም እንድሕር ስዋ ኣጋላግልዋ እዛ ቆልዓ። ኣነሲ እቲ ቁርጹስ ሓሸማ ኮይኑ ይስማዓኒ። እዝግዮ መሃረና። እዝግዮ በል፣ እዝግዮ በል። እዝግዮ መሃረና ክርስቶስ። ምእንተ ማርያም መሃረና ክርስቶስ። ምእንተ ማርያም መሃረና ክርስቶስ። እዝግዮ። ንዓ በል፣ እቲ ቆልዓስ ዓሪፉ ኣሎ። ዓሪፉ ኣሎ፣ እስከ ዓሪፉ ኣሎ፣ ረእዮ። ዋ፣ እኮት፣ ኩሉ ጽዒርካስ ብላሽ። ቀቲልዎ፣ ንዓንታ ሰብኣይ፣ ንዓንታ ተካል ሰብኣይ፣ ወይ ዘርአይ። ሓዞ፣ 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 ሓዞ።